ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ሎሚ ብዛዕባ ብዕለት 11 ሰነ ኣብ ዋሽንግቶን ዝተኻየደ ሲምፖዝዩም ንእሽቶ ሓበሬታ ክህብ ቀሪበ ኣለኹ። ልክዕ እዩ፣ ቅድሚ ሰለስተ ኣርባዕተ ሰሙን ዝኸውን ብዙሕ ማለት ብዛዕባ እዚ ምድላዋት ክግበር ከሎ፣ እከታተሎ ነይረ ከም ሰበይ። ግና ማለት ኣነ፣ እቲ ከቕርብዎ ከለዉ ወይ እቲ ማለት ዕዱማት ሰባት ኣብኡ ዝሳተፉ ዝብል፣ ከምዚ ማለት፣ ተኸታተላ ሕጂ ከምዚ ራዕዲ ፈጢሩ ክብል ኣይክእልን እየ። ግና ትጽበዮ፣ ከምዚ ዓይነት ወይ እቲ ተኸታታሊ ዝጽበዮ ዝነበረ ንዓይ ማለት፣ እቲ ዝገበርዎ፣ ደሓን ንርኣዮ እንታይ ይመስል ኢልካ፣ ትዕዘቦ ኢኻ። ግና ሓንቲ ዘይተጸበኽዋ ማለት፣ እቲ ስእልታት ክዝርግሑ ክጅምሩ ከለዉ ማለት እቲ ሓደ ኣካያዲ ስራሕ ቻርጅ ዳፌር ናይ ኣሜሪካ ኣብ ኣስመራ ዘሎ ስቲቭ ዎካ ኣብኡ ማለት፣ ቃል ከቕርብ እዩ ገለ ዝበሃል ምስ ሰማዕኩ፣ ክትኣምኖ ኣጸጋሚ እዩ ማለት። ወይ ከዓ ከምኡ ክገብር እንተኾይኑ፣ ያኒ ኩሉ ሻብ፣ ካብ 2002 ክሳብ 2021፣ መጨረሽታ 21 ከም ዲፕሎማት፣ ሰሪሐ እየ። እቲ ሳዕቤናት ናቱ እዚ ናይ ዲፕሎማሲ ኢሙኒቲ ዝበሃል ኣሎ። ኣንቢበዮ እየ ከም ሰበይ ማለት ፈልጦ እየ። ከመይ ገይሩ ሓደ ሃገሩ ወኪሉ ኣብ ካልእ ሃገር ዋላ ከምዚ ከማይ ሕጂ ኣብ ጀርመን ትሰርሕ ኣለኻ፣ ንኤሪትሪያ ወኪልካ ከም ዲፕሎማት ወይ ኣብ ኣውስትሪያ ክትሰርሕ ከለኻ ቅርጽታት ኣለዎ። ተቐይድካ ማለት ክትሰርሕ ኣለካ ማለት እዩ። ናይ ሕጂ ብዙሓት ኣለዉ ብዛዕባ እዚ ሲምፖዝዩም ምስ ረኣዩ፣ ኣቀራርባ ናቶም ከዓ ዘስካሕክሕ እዩ። ሓድሽ፣ ተስፋ ዝህብ ሲምፖዝዩም እዩ። ዳርጋ ማለት ቀሪብና ኣሎና። ፋልማይ ግዜ ከዓ ሓደ ወኪል ናይ መንግስቲ ኣሜሪካ ኣብዚ ክሳተፍ እዩ ገለ ዝብል፣ ሕጂ እዚ ኩሉ ንዕኦም ቀሊል ነገር ኮይኑ። ግና ሎሚ ክገልጻ ተዳልየ ዘለኹ ወይ ከዓ ማለት፣ እዚ ፕሮግራም እዚ ንክገብር ዘገደደኒ እንታይ እዩ? እዚኣ ቬና ኮንቨንሽን ኦን ዲፕሎማሲ ሪሌሽንስ ዝበሃል ኣሎ። እዚ ከዓ ማለት ዋዕላ ናይ ቬና ኮንቨንሽን ማለት ዋዕላ እዩ። እዚ ሓያላት ሃገራት ሽዑ ኣብ 1961 እቲኦም ኣብ ካልኣይ ውግእ ዓለም ዝተዓወቱ ቀይድታት ክገብሩ ማለት እዩ። እዚ ናይ ዲፕሎማሲ ኤምባሲታት ክትከፍት፣ ምንቅስቃስ ናይቲኦም ዲፕሎማት ንኽዓግቱ ማለት ረብሓኦም ዝሕሉ፣ ንሕና ኮና ዝፀሓፍናዮ ማለት እቲ ቬና ኮንቨንሽን ክበሃል ከሎ እቲኦም ሓያላት ሃገራት እዮም። ብዓቢኡ ከዓ ኣሜሪካ ትደፍኣሉ ትግስግሰሉ ዝነበረት ኮንቨንሽን እዩ። ዘንበብክዎ እየ ሕጂ ዘንብብ ብዛዕባኡ ዝዛረብ። እንታይ ይብል እዚ ናይ ቬና ኮንቨንሽን ኦን ዲፕሎማሲ ሪሌሽንስ ዝበሃል? ርክባት ከመይ ጌርካ እንታይ ማለት እዩ? ያኔ፣ ንእሽተይ ኣርቲክል ኣብቲ ዌብሳይት፣ ናተይ ጽሒፈ ነይረ ብዛዕባ ዝርዝር ናቱ ከዓ ከመይ ንስኻ ሕጂ ሃገርካ ወኪልካ ኣብ ኤርትራ ይኹን ኣብ ሱዳን ይኹን ኣብ ኬንያ ይኹን ኣብ ኢትዮጵያ ይኹን ኣብ ኩሉ ማለት ቅርጽታት ኣሎ ንዕኡ ክትሕሉ ዘለካ ከም ዝብሎ። ሕጂ እቲ ስቲቭ ዎከር ቻርጅ ዳፌር ናይ ኣሜሪካ ዝበሎ ንዓይ ኣገዳሲ ኮይኑ ኣይተራእየንን ማለት እዩ። ንሱ ኣይኮነን እቲ ምስጢር። ንሱ ሕጂ፣ ናይ ሁማን ራይት ዶ ናይ ኣብ ኤርትራ ዘሎ ማለት፣ ጸገማት ንዑ፣ ይገልጽ። ንሱ ከምኡ ክብል ማለት ፈልጥ እዩ። ከምቲ ኣነ ኩሉ ሻብ ኣብቲ ናይ ቬና ኮንቨንሽን ሕጂ እዚ ክኽሰስ ኣይከኣልን እዩ። እቲ ሕጊ ናይ ዓለም ንሕና ከዓ ኣብ ኤርትራ ይኹን ወላ ኣፍሪቃ ዘለና፣ እቲ ሕጊ ንሶም ዝፀሓፍዎ ንሶም ከዓ ዘስፈርዎ ብኡ ተቐይድና ንሰርሕ ኣለና ክሳብ ሎሚ ማለት እዩ። ንመፂኻ ንስኻ ከምዚ ተዛሪብካ ኢልካ ክትኣስሮ ኣይትኽእልን ኢኻ፣ ወላ ክትሓቶ ከማን ኣይትኽእልን። መጠንቀቕታ ክትህቦ ኣብኡ ሰፊሩ ስለ ዘሎ ኣብቲ ዓንቀፅ ናምበር 9 ዝበሃል፣ ኣርቲክል 9 ዝበሃል ኣብቲ ናይ ሕግታት ሓደ ዲፕሎማሲያዊ ካብቲ መስመር ናቱ፣ ከምቲ ማለት ውዕል ዘሎ ኣብቲ ናይ ቬና ኮንቨንሽን ካብኡ ውፅእ እንተኢሉ እቲ መንግስቲ ንዕኡ ዝመዘዘቶ ትፅሕፈላ መጠንቀቕታ ከዓ ትህባ። እዚ ሰብኣይ እዚ ኣብ ዘይጉዳዩ፣ ኣብቲ ውሽጣዊ ጉዳይ፣ ኢንተርናል ኣፌርስ ኣብቲ ናይ ሃገር ዘለዋ ይኣቱ ኣሎ። ስለዚ ወይ ሰሓብዎ ወይ ከዓ ማለት ቀይርዎ ኢልካ ትፅሕፈሎም ኢኻ ማለት ፈተነታት እዩ። ሕጂ ብዙሓት ኣለዉ ይርስዑ። ኤርትራ ሕጂ ከም ጋምቢያ ወይ ከም ካልእ ሃገራት ኣፍሪቃ ኣይኮነትን ማለት። ተመክሮ ከዓ ኣሎና። እቲ ናይ ዶብ ውግእ ተባሂሉ መንጎ ኤርትርያን ወያነ ዝካየድ ዝነበረ ሽዑ እቲ ምንቅስቃስ ናይ J15 ኣነ ኩሉ ሻብ እዚኣ ሲ ክጠቅስ ከለኹ ብዙሓት ኣለዉ ድቃስ ዝስእኑ። እቲ ኣኸባታት ኣበይ የካይድዎ ነይሮም? ኣብ ገዛውቶም ገለመለ ዘይኮነስ ኣብቲ ኤምባሲ ናይ ጥልያን። ሕጂ ንሕና ሃንደበታዊ ውፃእ እቲ ክወፅእ ከሎ ይፀሓፍ እዩ፣ ኣውያት ይገብሩ ናይ ኤሮፕያን ኮሚኒቲ ይኹን ናይ ዓለም እዚኦም ተፀሊሎም እዮም። እንታይ ዓቕሚ ኣለዋ ኤርትርያ ሲ ከምዚ ናይ ኤሮፕያን ናይ ኡኒዮን ሓደ ዲፕሎማት ሽዑ ከዓ ንሱ ኣቦ መንበር ናይቶም ኤሮፕያን ኤምባሲስ ኣብኡ ዘለዉ ንሱ ማለት ነይሩ እቲ ጠቓላሊ ናይቶም ሓላፊ ናቶም ነይሩ። ንኤሮፕያን ኮሚኒቲ ወይ ከዓ ኤሮፕያን ኡኒዮን ወኪሉ ኣኸባታት ናቶም ኣብ ኣስመራ ዝካየድ ዝነበረ ማለት እዩ። ሕጂ ንስኻ ኣነ ስዉእ ዓሊ ሰይድ ኣብዚ 2000 ዑደት ክገብር ከሎ ናይ ኤግዚቢሽን ናይ ሃኖቨር ከሎ ብቐጥታ ኣምባሳደር ሰመረ ሽዑ ኣብ ኣሜሪካ ተመሊሱ ነይሩ። ብሓንሳብ ነይሮም ኣብ ፍራንክፈርት ቃለ መሕተት ኣቢሉ ንዓ ክሓቱ እዚኣሲ ብዙሕ ስምዒት ፈጢራ። እቲ ናይ ኤሪትርያን ርክባት ምስ ኤውሮፓ ሲ ኣዳኺማቶ። ንምንታይ ካልእ ኣማራፂ ኣይነበረን ድዩ? ንምንታይ ኣውፂኹም ምስ በልኮ 9 ወርሒ ጌርና እዩ። ነቲኦም ወፃኢ ጉዳይ ናይ ዓዲ ጥልያን ወፃኢ ጉዳይ ናትና ጌርና ፅሒፍናሎም፣ መጠንቀቕታ ሂብናዮ ሰለስተ ኣርባዕተ። ኣብቲ መጨረሽታ ማለት ናይ መጨረሽታ ውሳነ ምሕቡእ ዘይኮነስ ኣብኡ ኣሎ ማለት፣ ሰብ ዝከታተሎም ዝነበረ ኣብኣ ኣኸባ ምስ ኣካየዱ ሰብኣይ ከዓ ተሓቲቱ ፀዊዖሞ ኢሎሞ ንስኻ ግደፍ ኢልናካ ኣይገደፍካን። ሕጂ በቲ ሕጊ ሕጂ ከዓ ንሕና ዝፀሓፍናዮ ዘይኮነስ ናይ ቬና ኮንቨንሽን ኣብኣ ተመርኪስካ እዚ ዓንቀፅ 9 ኣብኣ ኣላ። ማንም ሰብ ኣብ ጉግል ኣትዩ ቬና ኮንቨንሽን ኦን ዲፕሎማሲ ሪሌሽንስ ክብል ይረኽባ እዩ። እዚኣ ዓንቀፅ 9 ኣሎ፣ ካልእ ዓንቀፃት ኣሎ። ሰለስተ ሻብ መጠንቀቕታ ሂብካ እቲ ሃገር ንዕኡ ዝመዘዘቶ ወይ ኣይሰሓብዎን ወይ ኣይቀይርዎን። ስለዚ ንስኻ ፐርሶና ግራታ ዝበሃል ኣሎ። 24 ሰዓት ይኹን 48 ሰዓት ዶ ሂብካ ንሃገሩ ተፋንዎ። እዚኣ ከዓ ገይረማ እዮም ኣብ ኤርትራ። ካብ ኤሮፕያን ኮሚኒቲ እንታይ ሓገዝ ከቋርፁ እዮም ወይ እገዳ ይገብሩልካ ካልእ ዝገብርዎ ነገር የብሉ። ሕጂ ንምንታይ ከምኡ እብል ኣለኹ? ነዚ ሰብኣይ ኣውፅዎ ወይ ከዓ ማለት ፐርሶና ግራታ ግበርዎ ገለ መለ ዘይኮነስ ንሱ ይብል ኣሎ፣ ኣነ መሰለይ ከም ወኪል ናይ ኣሜሪካ ኣብዚ ክዛረብ ናይ ፕሬስ ናፃ ናይ ፕሬስ ስለ ዘሎ ኣብ ዓለም ምስዚኦም ኤሪሳት ርክባት ዝገብሮ ዘለኹ ኣነ ከም ተቃወምቲ ኣይቆፅሮምን እዩ። ግና ንሶም ማለት መሰሎም እዩ። ናፃ ሃገር ኣብኡ ይነብሩ ስለ ኣሜሪካ ማለት እዩ ነብሩ ስለ ዘለዉ፣ እቲ ሕጊ ናይ ፍሪ ፕሬስ ዝበሃል የፍቅደሎም ስለ ዝኾነ ምስኦም ፍቃደኛ እየ ማለት ርክባት ክገብር እዩ። ፅቡቅ። ሕጂ እቲ ሰብ ከምኡ ክብል ክሰምዖ ከሎ ይሕጎስ እዩ። እዚኦም ኣብ ኣሜሪካ ዘለዉ ተቃወምቲ ይኹኑ ዝኾነ ይኹኑ ማለት እዚኦም ፍሪ ፕሬስ ኣብ ዓዲ ማለት ፍቃድ ከምዚ ኣነ ኣብ ጀርመን ዝዛረብ ኣለዉ የፍቅድ እዩ እዛ ሃገር ኣነ ዘለኹ ኢለ ከም ድላካ ክትዕንድር ትኽእል ኢኻ። ግና ኣነ ሕጂ ኣብቲ ታይትል ናይዚኣ መደብ ኣቕሪባዮ ዘለኹ እዚ እቲ ሕጊ ባዕሎም ዝፀሓፍዎ፣ ባዕሎም ዘገስገሱ፣ ባዕሎም ከዓ ዝመወልዎ ናይ ቬና ኮንቨንሽን ኣብ 1961 ጥሒስዎ እዩ። ሕጂ ሕቶ እንተሎ ኣነ ሕጂ ኣባል ናይ ማሕበር ጋዜጠኛታት ኣብ ጀርመን እየ፣ ኣብ ኣውስትራልያ፣ ኣብ ዩናይትድ ኔሽን ከዓ ናይ ሆርን ኦፍ ኣፍሪካ ኒውስ ኤጀንሲ ቤት ፅሕፈት ኣሎና። ሓቢአ እኳ ኣይዛረብን ኣለኹ፣ ኣብ ኤውሮፓ ኣሎ። ክሓተኒ ወይ ክኸሰኒ ይኽእል እዩ። እንታይ እዩ ከምኡ፣ ኣብ ምንታይ ተመርኪዝካ ከምኡ ትብል ኣለኻ ዝብል ሕጂ ብዙሓት ኣለዉ ኣብያት ዝገብሩ። እዚኣ ሓደ ኣብ ኢንተርናል ኣፌርስ ናይ ሃገር ክበሃል ከሎ ኣነ እዚኦም ሕጂ ንዕኦም ከፅልም ወይ ከዓ ኤሪሳት እንታይ እያ ገለ መለ መን እዮም እዞም ካበይ መን እዩ ዝምውሎም፣ እዚ ንዓይ ብዙሕ ኣይግድሸንን። እታ ሓንቲ ትግድሸኒ እዚ ሰብኣይ እዚ ቅድሚ 3 ወርሒ ካብቲኦም ኣዳለውቲ ናይዚ ሕጂ ኣብ እዚ ዓብዪ ገይሮም ዘቕረብዎ ኣብ ሲምፖዚዮም ኣብ ዋሽንግቶን ኣብ ዕለት 11 ሰነ ዝተኻየደ ጎስጓስ ገይሩሉ እዩ። ኣነ ሕጂ ማለት ከምኡ እንተኢለ ዋ እዚ ስቕ ኢልካ ገለ ክሽፍን እዩ ወይ ከዓ ንመንግስቲ ኤርትራ ክጣበቅ ቀሪቡ ኣሎ ወይ ከዓ ናቶም ገለ መለ ብዙሕ ክዝረብ እዩ። እዚኣ ሕጂ ብሓባር ንስማዓያ። ንምንታይ ከምኡ እብል ኣለኹ? ቪድዮ ነምበር 1 ፕሊዝ። ከምኡ እውን ኩልኹም ፖለቲካውያን ምንቅስቃሳት፣ ውድባት፣ ማሕበራት፣ ሲቪካውያን ትካላት ብውልቂ ይኹን ከምኡ እውን ብትካል እዚ ዋዕላ እዚ ዕዉት ንክኸውን መልእኽቲ ዝሰደድኩም ዝጎስጎስኩም ካብ ልቢ ከመስግነኩም ይደሊ። ብተወሳኺ ፍልልይ ናይ ሓሳብ ብዘየገድስ እዚ ዋዕላ እዚ ዕዉት ክኸውን ኣለዎ ኢልኩም ብውልቂ ይኹን ብትካላት ደረጃ ብሜድያ ብምንቅስቃሳት ኣብዚ ዋዕላ እዚ ህዝቢ ንክሳተፍ ዝጎስጎስኩም ዘተባባዕኹም ልባዊ ምስጋናይ ከቕርበልኩም ይደሊ። ኣባላት ኤምባሲ ኣሜሪካ ንዝሓለፈ 3 ወርሒ ብቐረባ ምሳና ሰሪሕኩም እዚ ዋዕላ እዚ ዕዉት ንክኸውን ዝገበርኩም ካብ ልቢ ከመስግን ይደሊ። ልዕሊ ኩሉ ድማ ከምቲ ኩላትና ንሪኦ ዘለና ድምፂ ዕቡሳት ኮይኑ ካብ ኣስመራ እቲ በይኑ ከም ድላዩ ዝዛረብ ዘሎ ቻርጅ ደ ኣፌርስ ስቲቨን ዎከር ብሽም ኩሉ ህዝቢ ኤርትራ ልባዊ ምስጋናይ ከቕርበሉ ይደሊ። ትማሊ ኣብ ዝወዓለ ሲምፖዚየም ኣገዳስነት ናይዚ ዋዕላ ተረዲእኹም ኩልኹም ኣብቲ ዝሰማዕኹሞ ሕጂ እዚ ቃል ናተይ ኣይኮነን ናቶም እዩ። ኣብቲ ቃል ምስገና ነቲኦም ኣጋይሽ ዝዓደምዎም ካብ ዓለም ገለ መለ ስፔሻሊ ከዓ ምስጋና ንኤምባሲ ኣሜሪካ ኣብ ኣስመራ የቐንየና። 3 ወርሒ ተሓባቢርኩምና ነዚ ዕዉት ክትገብርዎ እዚ ኣኸባ እዚ ማለት ቅድሚ 3 ወርሒ ትማሊ መፂኡ ጥራይ ማለት ተዛሪቦ ዘይኮነስ ቅድሚ 3 ወርሒ ኣነ ቃለ ኣይኮነን እቶም ኣዳለውቲ እዚ ናይ ሽሙ ከዓ ብዙሕ ሓስኳን ሶሪ ኤሪሳት ካብቲኦም ኣዳለውቲ ወይ ከዓ ሓለፍቲ ናይ ኤሪሳት ክኸውን ይኽእል እዩ። ብቃል ናቱ ኣመስጊንዎ ተሓባቢሮምና ኤምባሲ ሃገር ኤርትራ ሃገር ኤምባሲ ኣሜሪካ ኣብ ኣስመራ ዘላ ተሓባቢሮምና ደገፍ ገይሮምልና ማለት እዚ ሕጂ እዚ ንሱ ብትግርኛ ይዛረብ ኣሎ ኤርትራ ነቲ ኤርትራውያን ክርድእ ዳ እምበር ንሱ ሸቃላይ ወይ ኩሎም እቲኦም ኤሪሳት ኣብኡ ዘለዉ ማለት እዚ ልዕሊ ዓቕሞም ሓደ ኣብ ዋሽንግቶን ዓብዪ ሲምፖዚየም ክገብር በዚ ዝረኣናዮ እቲኦም ተሳተፍቲ ስቕ ኢልካ ማለት ኤርትራውያን ኣነ ሕጂ ንዖም ክኹንን ዘይኮንኩስ ቅድሚ 3 ወርሒ ሓደ ኤምባሲ ወኪል ናይ ኣሜሪካ ኣብ ኤርትርያ ማለት እቲ ቬና ኮንቨንሽን ንስኻ ሕጂ ወላ ተቃወምቲ ንበሎም ድሓን ተቃወምቲ ዘይኮነስ እዚኦም ኩሎም ዘቕርብዎ ዘለዉ መደባት ዝርኢ እዚኦም ኣንፃር ናይ ኤርትርያ ኩላ ኤርትርያ ክትእገድ ኤርትርያ ክትጠፍእ ኩሉ እቲ ዘቕርብዎ መደባት ፖዚቲቭ ንህዝቢ ኤርትርያ ንኤርትርያ ዝሕግዝ ኣንፃር እዮም። ሕጂ ምስቲኦም ካልኦት ከነፃፅሮም ኣይደልን እዩ። እሞ ንሕና ሕጂ ኣሜሪካ ተፃባእቲ ናታትኦም ንሶም ቴሮር ዝብልዎም ኣብ ኣፍጋኒስታን ዘለዉ ይኹኑ ወይ ከዓ ማለት ቀደም ኣልቃዒዳ ይኹን ገለ መለ ምስኦም ሕጂ ሓደ ከም መንግስቲ ኤርትርያ ኣነ ፍቃደኛ እየ ምሳኹም ኣንፃር ኣሜሪካ ክዛረብ እየ ፀቕጥታት ዝገብርዎ ዘሎ ዘብ ዓለም ዕንድራ ዝገብርዎ ዘሎ ብዛዕባ ክዛረብ እንታይ ክግብሩ እዮም ኣሜሪካ? ጂቲኣ ናይ ቬና ኮንቨንሽን ከስርሖ እዮም ማለት እዩ። ሓደ ኤምባሳዶር ናይ ኤርትራ ወይ ሓደ ማለት ወኪል ናይ ኤርትራ ከምዚ እንተተዛሪቡ ብኣ ክኸሱኻ እዮም። ንስኻ ሕጂ ሓይሊ የብልካን ወይ ሒዞም ከዓ ጉንትናሞ የብፅሑኻ። ከምኡ ይገብሩ። ኣበይ ኣሎ እቲ ሕጂ ሁማን ራይት ዝበሃል ዘሎ? ጥሒሱ ክብል ከለኹ ኣሜሪካ ኣይተፍቅደልካን እዩ። ኩሉ ሾው ዝግበር ዘሎ ናይ ሁማን ራይት ዶ ናይ ፕሬስ ፍሪ ዝበሃል፣ ኣነ ጋዜጠኛ እየ፣ 32 ዓመት ኣባል ናይ ማሕበር ጋዜጠኛታት ናይ ጀርመን እዩ፣ ኣብ ኣውስትሪያ እዩ፣ ኣብ ዩናይትድ ኔሽን ከዓ ኣባል እዩ ናይቲኦም ኮረስፖንደንት ናይ ዩናይትድ ኔሽን ኣብኡ ዘለዉ። ዋላ ሕጂ እቲ ቅዋም ናይቲ ማሕበራት ናይ ፕሬስ ዝበሃል ዘሎ እንተንቢብካዮ ቀይድታት ኣለዎ። ኣነ ሕጂ ከይደ መንግስቲ ጀርመን ኣከለ ንምንታይ ኣሲርኩሞ፣ እንታይ ገበኑ ክብል ከም ጋዜጠኛ ኣይፍቀደለይ። እዚ ዝፀሓፍ ብኦም ዝወፅእ፣ በቲ ጠበቃ ማለት ናይቲ ተኣሲሮም ዘለዉ ዝወፅእ የፍቀዱልካ። ሓደ ካብዚ ሕጂ ኣነ ኣብዚ ሆርን ኦፍ ኣፍሪካ ዌብሳይት ኩሉ ሻብ ዝፅሕፍ ነይረ። እዚኦም ከይተፈረዱ ዕቑባ ሓቲቶም ዝመፁ ካብ ኣፍጋኒስታን ይኹን ካብ ፓኪስታን ይኹን ካብ ሳልሳይ ዓለም ዘሎ ዝመፁ ኣበይ እዮም ዝእክብዎም? ኣብቲ ኣይሮፖርት ናይ ፍራንክፈርት። ሕጂ ንስኻ ከም ጋዜጠኛ በቲ ተፅሒፉ ዘሎ መሰል ኣለዎ ሓደ ጋዜጠኛ ማለት መርመራ ንክገብር ክርኢ፣ ብዛዕባ ክጣበቕ ዘይኮነስ ንኸብስር ነቲ ፓብሊክ ዘሎ። ሕጂ ኣብዚ ናይ ልእላውነት ሃገር ትበሃል ኣላ እንድያ ኣብዚ ኣብ ኩሉ ዓለም። እዚ ንዓኻ ከም ጋዜጠኛ ኣይምልክተካን እዩ። ኣብኡ ኣቲኻሲ ኣብዚኣ ኣብቲ ኣይሮፖርት ትኣቱ፣ ግና ኣብቲ ቦታ እዚኦም ተኣሲሮም ናይ ሃገሮም ንክምለሱ ኣሲርካሲ ኣብቲ ኣብኡ ኣይፍቀድን። ሕጂ ወካ እንታይ ደልዩ? ፍቓድ ክወሃቦ ኣብቲ ቤት ማእሰርቲ ዘለዉ ክኸይድ በቲ ዝዛረቦ ዝነበረ ኣንቲ ንሳለ። ካልኣይቲ ከዓ ዘስካሕክሕ ኣቀራርባ። ሓደ ሰብ ማለት ከምዚ ዓይነት ናይ ዓለም ናይ ኢንተርናሽናል ሲምፖዚየም ኣብ ዋሽንግቶን ከዳሉ ሓደ ሰብ ኣእምሮኡ ክንዲዚኣ ዋላ ክንዲ ድሮ ኣይኸውን። ንወካሲ ነዚ ስቲቭ ወርካ እቲ ቻርጅ ዘፌር ከቕርቡ ከለዉ እዚ እንኳዕ ማለት ሓጎሰና ሚስተር ወርካ፣ እዚ ሚስተር ስቲቭ ወርካ ካብ እቲ ቻርጅ ዳፌር ናይ ኣሜሪካ ሲ ካብ ኣስመራ ኮይኑ ንህዝቢ ኤርትራ ወኪሉ ተዛሪቡ ክብል ከሎ ካብዚ ንላዕሊ ድኽመት ኣሎ ኢለ ኣብ ህይወተይ ሪአ ኣይፈልጥን። ንዓናሲ 100,000 ስውኣት ዝኸፈልናላ እዚኣ ሃገር መዓልታዊ ከዓ እቲኦም 30 ዓመት 40 ዓመት ተሰዊኦም ሕጂ መዓልቲ ስውኣታት ቀሪባ ኣላ። መዓልቲ መዓልቲ ንቆፅሮ ዘለና እዚ ስውኣት እዚ ስቲቭ ወከል ንዓና ክውክለና፣ ንዓኻ ክውክለካ ይኽእል እዩ፣ ግና ንህዝቢ ኤርትራ ወኪሉ ክትብል ከለካ እዚ ዘስካሕክሕ እዩ። ያ ፅቡቅ ጌርካ ስምዓ። ኣነ እዚኦም ሕጂ ዝዛረበሎም ዘለኹ ኣይፈልጦምን እዩ፣ ግና ብሽም ኤርትራ ህዝቢ ኤርትራ ወኪልና ኢሎም ከምዚ ዓይነት ኣቀራርባ ክብርኮ ነቲ ህዝቢ፣ ነዚ ህዝቢ ሲ ልዕሊ 50 60 70 ዓመት ነዚ ሃገር ናፃ ከውፅኣ ማለት ክንደይ ተሰዊኦም፣ ክንደይ ተሰዲዶም። ከምዚ ማለት ብዓረብ ረኺስ ይብሎ፣ ሕሱር ኣቀራርባ ክትሰምዕ ከለኻ ኣነ ማለት ናተይ ባህሊ ኣይኮነን ሰብ ክፀርፍ፣ ግና ካብዚ ንላዕሊ ድኽመት ሪአ ኣይፈልጥን። ስቲቭ ወካ ከዓ ቻርጅ ዳፌር ተባሂሉ እምበር ንሱ ቻርጅ ዳፌር ኣይኮነን። ንሱ ኣሜሪካ በይና ዘይኮነስ ኩሉ ዓለም ትጥቀም። ዋላ ኣውቲስታ ሰዲድካ ማለት ንስኻ ንስለያ ክሰርሓልካ ፌርስት ሴክሬተሪ ትገብሮ ዋላ ገለ ንሱ ስልጣን ናቱ ካብ ሚኒስትር እዩ ዝዓቢ። ኣብ ዕራቅ ኣገልጊሉ፣ ኣብ ሊብያ ኣገልጊሉ፣ ኣብ የመን ኣገልጊሉ፣ ኣብ ኩሉ ሃገራት። ሕጂ እዚ ማለት ከምዚኣ ሕጂ ነዚ ህዝቢ ኤርትራ ጣበቅ ኣለኹ፣ መሰል ናይ ህዝቢ ኤርትራ ተገሂሱ ዝብል ዘሎ ከምኣ ልክዕ ከምኣ ምስቲኦም ተቃወምቲ ናይ ሊብያ ይኹኑ ናይ ዕራቅ ይኹን ናይ ገለ ኩሉ ከምኡ ይኽእል። ሳዕቤን ናቱ ግና ራእይዋ ሕጂ። እዚ ስቲቭ ወከር ዝጣበቀሎም ዝነበረ ኣብ ምንታይ ኣለዉ? ንሕና ከዓ ኣብ ምንታይ ኣለዉ? ተዓዊትና ተስፋ ዝህብ እዩ ገለ ዝብሉ ዘለዉ እንታይ ተስፋ? ህዝቢ ኣብ ሊብያ ዘለዎ ተስፋ ረኪቦም እዩ። ኣብ ዕራቅ 1 ሚልዮን ተቐቲሎም። ኣብ የመን ክሳብ ሎሚ ማለት ኣብ ዘይወፅሉ ማለት ውግእ ኣትዮም ኣለዉ። እዚ እኳ እቲ ሪዛልት ናይ በዓል ስቲቭ ወልካ ዝገብርዎ ከም ንሱ ስልጣን ናቱ ከም ቻርጅ ደፈር ስኢልካ ማለት ሕጂ ሰብ ከይስተብህለሉ እንታዋይ ገለ ከይብል ከይሓትት እዚኣ ንእሽተይ ስራሕ ትህቡ። ኩሉ ኣብ ዓለም ዝጥቀመሉ ሰብ እዩ ንሱ ኣይኮነን። ዋላ ኣብቲ ኤምባሲታት ናይ ጎልፍ ስታት ሓደ ስኢልካ ማለት ዋላ ሽም ዘይብሉ ኣብኣ ኮፍ የብልዎ፣ ግና ንሱ ነቲ ኤምባሳደር ንሱ እዩ ዝእዝዞ። ሕጂ ኣነ ብዛዕባ እዚ ጉዳይ እዚ ክዛረብ ከለኹ ሓንቲ ንዓይ ከምዚ ሓድሽ ኮይኑ ዘቕርብዎ ዘለዉ ተፈቲኑ እዩ። እቲ ግዜ ወራሪ ወያነ ኣነ ሕጂ ንዕኦም ማለት ክኩንኖ ወይ እዚኦም ደገፍቲ ናይ ወያነ እዚታት ዘረባ ናተይ ኣይኮነን። ስኢልካ እዚ ስኢልካ ግዜ መጥፍኢ ደኣ እምበር ገለ ኣብቲ ሶሻል ሜድያ ዝጥቀምሉ እዚኦም ክሒዶም እዮም፣ እዚኦም ጀዋሲስ እዮም፣ እዚኦም ናይ ወያ እዚ ከምኡታት ኣይኮነን። ንስኻ ሕጂ ከምዚ ሕጂ ኣነ ዝገልፆ ዘለኹ ናይ እዚ ንዓ ናይ ሕጊ ናይ ኤርትራ ዘይኮነስ ሕጊ ናይ ኢንተርናሽናል ሕጊ ጥሒሱ ኢልካ ክተቕርቦ ከለኻ እቲ ሰማዓይ ዳሕራይ ንሱ እዩ ዝፈርድ። ብዓረብ ገይረ ዝመፅእ ዘሎ ሰሙን ከዓ ብቋንቋ ዓረብ ከቕርቦ ይኽእሉ እዩ። እዚኦም ሕጂ ተሓጒሶም ዘለዉ ኤርትራ ድኽምቲ እያ፣ ነዚ ሰብኣይ ከመይ ገይሩ ካብ ኣስመራ ክዓግትዎ ዘይከኣሉ ዓቕሚ የብሎምን ገለ ዝብሉ፣ እዚ ዓቕሚ ስኢልና ኣይኮነን። ንሕና እቲ ሕጊ ወላ ንሶም እንተፍረስዎ፣ ንሶም ፅሒፎሞ፣ ንሶም መዊሎሞ፣ ንሕና ኣይነፍርሶን ኢና። ምስምስ እንዳ እኳ እዮም ዝብሉ ዘለዉ፣ ውፃእ ክትብሎ። ዳሕራይ ኣውያት ክብሉ። ግና ሓንቲ ንሳ ሕጂ ክተቕርባ ዘለኻ እቲ ሕጊ ንሶም ባዕሎም ዝሰንዕዎ፣ እቶም ሓያላት ባዕሎም ዝፀሓፍዎ፣ ባዕሎም ማለት ዘየኽበርዎ ከመይ ጌርካ ንሕና ነኽብሮ ኣለና። ግና ንሳ ኣይኮነን። ተመሳሳሊ ስምፖዚዮም ኣብቲ ግዜ ናይ ዶብ ተባሂሉ ውግእ ናይ ኢትዮጵያን ኤርትራን ተልዕሉ ዝነበረ ወያነ ዝሰንዕዎ ማለት ኣብ 1998 ካብኣ ጀሚርካ ክሳብ 2000 ተመሳሳሊ ሲምፖዚየም ይካየድ ነይሩ። ሓንቲ ካብቲ ኣነ ተኸታተልኮ ብዛዕባኣ ከዓ ኣብቲ ኣሎ ኣብቲ ኣርካይቭ ናተይ ኣብ ዳላስ። ሕጂ ኣብ ዳላስ ዘካየዱ ልክዕ ከምኣ መንእሰይ እዮም። መሰልና ንጣበቕ ኣሎና፣ ዲሞክራሲ ንደሊ ኣሎና ማለት ናይ ጉዳይ ናይ ቅዋም ክሰፍር ኣለዎ፣ ናይ ዲሞክራሲ ክግብረ ዝብሉ ዝነበሩ ሓደ ካብቲኦም ኣብኡ ዝተሳተፈ ክዛረብ ከሎ ገሊፁ ነይሩ። ንሱ ኣነ ካብ ደንበላስ እየ ገለ ኢሉ ተዛሪቡ። ኣነ ከዓ ሽዑ ከይደቀስኩ ሽዑ ኣብቲኣ መዓልቲ ኣርቲክል ፅሒፈ ብቋንቋ ዓረብ ብዛዕባ ዲሞክራሲ ዝዛረብ ዘሎ እዚ ሓውና ካብ ደንበላስ ይብል ኣሎ። እቲኣ ዲሞክራሲ ሕጂ ካብ ዳላስ ድያ ወይ ካብ ደንበላስ ሓዲኡ ከፍልጠና ኢለ ፅሒፈ ነይረ። መስሓቂ ኮይና ሽዑ ማለት ሕጂ ከም ኩሉ ሰብ ይዝከራ እዩ። ብትግርኛ ከዓ ተተርጒማ ስለ ዝነበረት ኣንቢቦማ እዮም ብዙሓት። እዚኦም ከዓ ኣብ ዋሽንግቶን ኣኼባ ዝገበሩ ቀዲሞሞም ብዙሓት ነይሮም። ኣብቲኣ መዓልቲ ሓይልታት ናይ ወያነ ንዓሰብ ከጥቅዕ ካላስ ወዲእና ኢና ተዓዊትና ኢና ገለ መለ ክበሃል ከሎ ኣብዚኣ ዋሽንግቶን ከዓ ኣኼባ ኣካይዶም ነይሮም። እዚኦም ሓደ ክልተ ነይሮም፣ ሕጂ ሽማት ክጠቅስ እያ፣ ገሊኦም ተሰዊኦም ስለ ዝኾኑ ማለት እዚኣ ቁሩብ ሕማቕ እዩ። ሽማት ተሰውኡ ሰብ ዋላ ሕማቕ ዋላ ተጋግዮም ይኹኑ ኣብዚ ሽማቶም ምጥቃስ ኣይድልን። ሓደ ካብኦም ግና ክጠቕሶ እየ፣ ኣብ ቤት ማእሰርቲ ኣሎ። ዓብዱራሕማን ኣልዓሙዲ ይበሃል። ምስ NGO ምስ ገለመለ ይሰርሕ ነይሩ። ኣብ ገዝኡ ኣኪቡ ንሱ እቲ ኢኒሽያቲቭ ኣሜሪካ መልኣኽቲ ቴክት መን ሂብዎ ገንዘብ ብዘይግድሽ ኣነ እዚ ጉዳይ ናተይ ኣይኮነን። ኣኪቦም ካብ ኣውስትራልያ እዚኦም ሕጂ ኣለዉ። ድሕራይ ኢትዮጵያ ዝኸዱ እዚኦም እኮ እዮም። ምስ ፈሸሎም እቲ ኣኸባ ኣብቲ ኣኸባ ዘካየድዎ ከምዚኣ ሕጂ ሲምፖዚየም ኣብ ዋሽንግቶን ዝገበሩ ተዓዊትና ኣሎና ቀሪብና ኣሎና ዝብሉ ዘለዉ ንሶም ቀሪብና ሓሊፎማ ነይሮም። እዚኦም ድሮ ማለት ሸንጣ ናቶም we see you ንኣስማራ ይበሃሉ ነይሮም። ተወዲኣ እያ ማለት ወያነ ሕጂ ወዲኣቶ ኣላ እቲ ጉዳይ ክንሕዛ ኢና እዚኣ ዓዲ መንግስቲ ንሕና ክንሕዞ ኢና። መሊሶም ሸንጣ ናቶም ኣዳልዮም ንኣስመራ ክኣትዉ። This is Washington። ብዛዕባኡ ከዓ ሰፊሕ ኣርባዕተ ሓሙሽተ ኣርቲክል ፅሒፈ ነይረ። ቋንቋ ዓረብ ስለ ዝኾነ ኣይተነበበን ክኸውን ይኽእል እዩ። ዘንበብዎ ከዓ ንዓይ ኣፅሒቖም። እቲ ፈተነታት ተገይሩ እዩ። ሓንቲ ግና ትማሊ ብእንግሊዝ ዝፀሓፍክዋ፣ እዚኦም ኣይኮኑን ሕጂ ኣብ ዋሽንግቶን ዝረኣናዮም። ከምዚ ሕጂ ኣግፊሖም ካብ ኤውሮፓ ካብ ሚድል ኢስት ተሳቲፎም ክልተ ሰብ ኣነ ዝረኣኽዎም፣ እርጋ ኣለም ትበሃል ኤርትራዊት፣ ሓደ ከዓ ዘካርያስ ካብ ጀርመን፣ ክልቲኦም። እዚ ኣራቢሕካ ከም ሸኽ ክትብፅሖም ኣብ ኤውሮፓ፣ ንሕና ኣብ ኤውሮፓ ኣሎና። ኣብ ኤውሮፓ ንዓኹም ኣብቲ ንኣሜሪካ መፂኡ ኣብዚታት ክሳተፍ እዚ ስቕ ኢልካ ማለት ሃለውለው እዩ። ሓንጎል ዘይኣቱ ኣብ ሰብ ዘይቅበሉ። ንሕና ደናቆር ኣይኮንናን። ኤርትራውያን ኣብ ዓለም ኣለዉ። እቲኦም ዝመፁ ኦኬ ፅቡቅ የፀብቀሎም ከዓ በቲ ናይ ፌስታ ዝገበርዎ ኣርባዕተ ሓሙሽተ ደርፍታት ዝሰማዕናዮ፣ እዚ ኩሉ ብድምር እንተሪእኻ 30 40 ሰብ ኣይኮኑን። እዚኦም 30ን 40ን እሶም ኣይኮኑን። ኣነ ከዓ ትማሊ ኣንብብዋ ኢኹም እዛ ኣርቲክል ጉዳይ። ኣነ ካብ 1997 ሰልሰለት እኳ እያ ከታተሎ ስለ ዝነበርኩ ከም ጋዜጠኛ ከዓ ሕጂ መንግስቲ ወኪለ ወይ ገለ ስቕ ኢልካ እዚ ከም ጋዜጠኛ ኣርሻይቭ ከዓ ኩሉ ሓደ ብሓደ ገለ 25 30 መደባት ኣቕሪበ ነይረ። ቅድሚኡ ከዓ ገለ 1000 ዝኸውን ኣርቲክልስ ካብ ሰማንያታት ገለ መለዚ ናይ ወያነ ከታተሉ ዝነበርኩ። ኣነ እታ ጌ 15 ብእንግሊዝ ፅሒፈያ፣ ሜሪድ ጌ ተመርዕያ ማለት እዚኣ ጌ 13 ካብኣ ውላድ ናይ ጌ 15 እካ ኣብ በርሊን ኣብዚ ንሕና ዘለናዮ ሃገር ኣብኡ ተመስሪታ። ደሓን ሕጂ ብዘይ ዝርዝር ናቱ ንግደፎ። ሕጂ ኣነ ገለ ቁሩብ ዋላ ካብ ኣስመራ ስክፍታ ፈጢራትሎ። ጌ እዚኣ ሕጂ ጠኒሳ ኣላ። ጌ 15 ጌ 13 ድምር ናቶም ጌ 16 ክትወልድ እያ ገለ 60 ዝኾኑ ምስ በልኩ፣ ዋዓታ እዚ እንታይ ሕጂ ሓድሽ ፀገም ክእትወና ኩላ ሕጂ ትጠማመት ጀሚራ። ብፍላይ ከዓ እቲኦም ኣፅቂጦም ዘለዉ ሓደ ክልተ ኣብቲ መንጎና ኮይኖም ከም ሃገራውያን ዝቀሳቀሱ ዘለዉ ሕጂ ንሳ ራዕዲ ፈጢራትሎ። ከመይ ጌርካ ሕጂ ነዚ ሰብ ተፀልሞ ወይ ከዓ ማለት እዚ ስራሕ ንክገድፍ ተባርሮ ገለመለ ብዙሕ ተዋስኦታት ርኢና። ግና ንሱ ኣይኮነን ዝዛረበሉ። ጌ 13 ክብል ከለኹ ዋላ ሓደ ከብኦም ጌ 16 ማለት እዩ። ዋላ ሓደ ከብኦም ኣብዚ ናይ ኣኸባ ስምፖዚዮም ኣብ ዋሽንግቶን ዝኾነ ኣይተሳተፉን። እቲ ድኽመት ናይቲ ስምፖዚዮም ክንርኢ እንተኮይንና፣ ሕጂ ብስእሊ ኣነ ኩሉ ኣቕሪበ ኣለኹ። ፎቶ ናምበር 1፣ ፎቶ ናምበር 2፣ ፎቶ ናምበር 3፣ እዚ ሰለስተ ስእልታት ረኣይዎ። እዚኦም ሕጂ ዋላ ሓደ ካብቶም ጌ 16 ዋላ ጌ 15 የብሎምን። እዚኦም ሸቃሎ እዮም። በክት መን ሂብካ ክተስርሖም ትኽእል ኢኻ። ምስ ተረወካ ከዓ ሰለስተ ወርሒ ምስኦም መን ኮይኖም ድዮም እዚኦም? ብቐሊሉ ማለት እዚ ዋላ 500 ሂብካ ዋላ ናይ ሽጋራ ሂብካ ክተስርሖ ትኽእል እንተኾንካ ኣሜሪካ ፅቡቕ። ወያነ ከዓ ክንደይ ኣሽሓት ከፊላ ረብሓ ግና ካብኦም ኣይረኸበትን። ወያነ ገንዘብ ክወስዱ እዚ ካልእ ማለት ኣብ ማእኸላይ ምብራቕ ኣብቲ ናይ ጎልፍ ስቴት ዝእክቦ ገንዘብ ኣይህቦ ንወያነ ዋላ ሕሳባት ናቶም ገለ ኣብ ቱርኪ ኣሎ ገለ ኣሎ ካብኦም ረብሓ ኣይረኸበትን። ስለዚ እንታይ ክገብሩ? ነዚ መንግስቲ ከኣልዩ ወይ ከዓ ሓይሊ የብሎምን፣ ዓቕሚ የብሉ። ገዛውቲ ገዚእኻ ኣብኡ ተመርዒኻ ኣብኡ ማለት መንበሮ ሪኣቶም ሰለስተ ኣርባዕተ ማለት ጠቕሚ ስለ ዘይብሎም ማለት ኣብኣ ማለት ደቅሱ መሳሪፍ ናይ መዓልታዊ ገለ ይወሃቦም ተባሂሉ ዜና ክንገብር ኢና ኢሎም ገለ 30,000 ዶላር ሂባቶም ገለ መለ ኣብኣ ኣውስትራልያ ኣብ ኤውሮፓ ምስ ተመለሱ ተባኢሶም እዚኣ 30,000 ከመይ ክማቐልዋ ከዓ ኣብኣ ፀገም ፈጢራትሎም። ያኔ ንምንታይ እንታይ ረብሓ ናቱ ኩሉ ሻብ ነዚኦም ተቃወምቲ ዘጥቅዕ ገለ መለ ዝብል ብዙሕ ሰብ ዋላ ብቀረባ ዝፈልጦም ኣዕሩኽቲ ኣለዉ ማለት እዩ። እንታይ ገዲሹካ ገለ ዝብል ኣነ ንመንግስቲ ድየ ዝጣበቕ ዘለኹ። ብሽም ህግደፍ ተዛሪበ ዶ ፈልጥ ድየ? ኣነ ዘዛርበኒ ዘሎ እዚኣ ሃገር ልዕሊ 100,000 ተሰዊኦምላ፣ ገለ ሚልዮን ዝኾኑ ተሰዲዶም ኣለዉ። ክሳብ ሕጂ ንሃገሮም ኣይተመለሱን። ኩነታት ኩሉ ሻብ እናኸፍአ ስለ ዝኾነ ቁጠባ ናይዚ ሃገር ጥዋዕዋዕ ኢሉ። እዚኣ ሃገር ሰላም እቲ ህዝቢ ክብል ከለኹ ሕጂ እቲ ወከር ኩሉ ዝሰርሖ ዘሎ ነዚኣ ሃገር እዚኣ ኣፀሊምካ እቲ ቀንዲ ዕላማ ናቱ ነዚኣ መንግስቲ ከመይ ጌርካ ተኣልያ እዚኦም ሕጂ እዚኦም ሕራይ እቲ ህዝቢ ሕጂ ሞሽ ንብል ኣለና፣ ዲሞክራሲ ንግበር፣ ንምረፅ፣ ቅዋም ነተግብር ንብል ኣለና። እዚኦም ሕጂ እንታይ ኣበይ ነይሮም እዚኦም? እንታይ ወትዮም እዚኦም ሕጂ? እዚኣ ኣብ ስእሊ ዝረኣናዮም ኣርባዕተ ሓሙሽተ ዋላ ሽዱሽተ ዝኾኑ ምስኦም ከዓ ስዕስዑ ዝነበሩ እዚኦም እንታይ ይፈልጡ ኤርትራ ሕጂ? ሽምካ ኢሉ ከመሓድርዋ እዚኦም ነብሶም ከመሓድርዋ ኣይኽእሉን። እንታይ እቲ ዘሎ ሕጂ? እንታይ ኣልተርናቲቭ? ሓደ ንዓይ ብቐረባ ዝፈልጦ ሰብ ደዊሉለይ፣ ንስኻ እንታይ ኢኻ ትገብር ዘለኻ? እንታይ ሃገር እያ እዚኣ ንስኻ ትጣበቐላ ዘለኻ? ኣበይ ዘላ ሃገር እያ ዝብል። እሞ እንታይ ሕጂ እቲ ኣልተርናቲቭ እንታይ ምስ ዋላ ትዕኖ ኢሉካ። እዚኦም ይጥፍኡ ደኣ እምበር ትዕኖ እዚኣ ሃገር። እዚ እኳ እዩ ኣተሓሳስባ ዘሎ። ኣብዚኣ ላስት ኦፍ ዴስቲኔሽን እቲ ኣብኡ ከብፅሑና ዝደልዩ ዘለዉ ማለት ትጥፋእ እዚኣ ሃገር ደኣ እምበር መንግስቲ እንታይ እዩ? መንግስቲ ኣላ፣ ፅባሕ ካልእ መንግስቲ ክትመፅእ ትኽእል እያ። ህግደፍ ኣላ፣ ካልእ ውድብ ክመፅእ ይኽእል እዩ። እዚ ይቀያየር እዩ። ክንደይ ኢና ቀይርና? ካብ ጀብሃ ካብ 61 ክሳብ ሎሚ ክንደይ ውድባት መፂኦም ጠፊኦም የለውን። እኳ እዩ ሕጂ ዘዛርብ ዘሎ ኣነ ብዛዕባ ናይ ሎሚ ናይቲ ናይ الحصانة الدبلوماسية لا تعطي المبعوث الدبلوماسي المعتمد لدى الدولة المضيفة التدخل في شؤونها الداخلية። እዚ ብዓረብ ተርጉመዮ ዘለኹ ሕጂ ነቲኦም ብትግርኛ ዘይርድኦም። ሓደ ዲፕሎማት ኢሙኒቲ ናይ ዲፕሎማት ዘለዎ ክልተ ዓይነት ኣሎ ኢሙኒቲ። ኣንቀፅ 38 ንስኻ ካልእ ዜግነት እንተሎካ ናይ ጀርመን ይኹን ናይ ኣሜሪካ ይኹን ኣብ ስራሕካ ማለት ኢሙኒቲ ይወሃበካ። ኣብ ገዛኻ ኣትዮም ኣብ ቤት ፅሕፈትካ ኣትዮም ክፍትሹኻ ገለመለ የለን። በቲኣ ናይ ዲፕሎማቲ ፓስፖርት ሒዝካ ናይ ኤርትራ ብኣ ትንቀሳቀስ ትኽእል ኢኻ። ንዓኣ ከዓ ካብቲ ወፃኢ ጉዳይ ናይቲ ሃገር ትሰርሓሉ ዘለኻ ወረቀት ይወሃበካ። ግና ኣብኡ እቲ ቅርፅታት ይህቡካ ምስኡ። ኣብ ጀርመን ትሰርሕ እንተኾንካ ሕጂ ናይ ውሽጣዊ ጉዳያት ናይ ጀርመን ግፍዕታት ኣብዚ ዘሎ፣ ዕመፃ ኣብዚ ዘሎ ብዛዕባኡ ትዛረብ እንተኾንካ መዓስ ሰላም እዮም ዝብሉካ። ወይ ከዓ የፅቁጡ ኣይሕድሱልካን። ንምንታይ ሕጂ ንስኻ ወረቀት ናይ ሓደ ኤምባሳደር ክትምዝዝ ከለኻ ወረቀት ትሰድድ እንዲኻ። 3 ወርሒ ይምርምርዎ። መን እዩ ዝሰብ? ሓንቲ ነጥቢ ንዖም ደስ ዘይብሎም እንተረኺቦም ኣይቅበሉኻን። እዚ ንሕና ኣብ ሃገርካ ኮይኑ ምስቲኦም ተቃወምቲ ኢና ዝብሉ ዘለዉ ነቲኦም ለይትን መዓልትን ነዚኣ ሃገር ዝፅልሙ ዘለዉ ምስኦም ዝሰርሕ እንተኮይኑ ካብአን ላዕሊ ማለት ጣሕሳ ወይ ከዓ ጥሒሱ ክብል ከለኹ ኣነ ኣብኣ ተመርኪሰ ተጋገ እንተኮይኑ ተጋጊኻ ኢሎም ክፅሕፉለይ ወይ ክኸሱኒ ይኽእሉ እዮም። ኣነ ከም ዲፕሎማት ደፊረ ኣብ ኣውስትርያ ይኹን ኣብዚ ይኹን ኣብቲ ናይ ውሽጣዊ ጉዳያት ከዓ ኣይፍቀደለይን እኮ። ሕጊ ናይ ቬና ኮንቨንሽን ዝብሎ ዘለኹ ኣንቢበዮ ሕጂ ንሱ 24 ኣንቀፃት ክተንብቦ ከለኻ ካብ ገዛኻ ክትወፅእ ኣይትኽእልን። ሓንቲ ትጥቀመላ ትኽእል እንታይ እዩ? ክኸሱኻ ይኽእሉን እዮም፣ ክኣስሩኻ ይኽእሉን እዮም፣ ክፍትሹኻ ይኽእሉን እዮም። ሓንቲ ክገብርዋ ዝኽእሉ 24 ሰዓት ውፀና እዮም። እዚኣ ግና ሳዕቤናት ኣለዋ። ግን እሱ ሎሚ ኣይኮነን ዝፈተነ እዚ ስቲቭ ዎካ ይዘውር እዩ ኣብ ኤሪትራ እዩ። ኣነ ከዓ እዚኣ ሃገር ይፈትዋ እየ፣ የድንቃ እየ። እቲ ህዝቢ ይፈቱ እዩ ንሱ፣ እቲ መንግስቲ ኣይፈቱን እዩ ይብላ። ሃገር ከዓ ብዘይ መንግስቲ ዋላ እዚኣ ትኹን ዋላ ካልኣይቲ መንግስቲ ከመይ ከተመሓድራ እያ? ንሱ ብዛዕባ ናይ ጎንተናሞ ናይ ገለመለ እንተተዛሪብካ ንስኻ ቴሮሪስት ኢኻ። እሱ እኳ እቲ ፍልሊ ዘሎ ንስኻ ድኻ ኢኻ፣ ንስኻ ዓቕሚ የብልካን፣ ንስኻ መሰለን ንእሽቶ ሃገር ኢኻ። ግና ኩሉ ሻብ ሓንቲ ዋላ ሕጂ ብዙሓት ኣለዉ ክርድኦም ዘይክእል። እዚኦም ብፆትና ኣብ ኣስመራ ዘለዉ ዋላ ዓመታት ሓንሳብ ስለ ዝነበርና ፈልጦም ስለ ዝኾንኩ ሓንቲ ነገር ክኣምኑላ ከለዉ ካብኣ ነቕ ኣይብሉ። ከም ፀገም ዝርእይዎ ብዙሓት ኣለዉ። ቀሊል ነገር ነይሩ። ሕጂ እቲ ኣነ ትማሊ ኣብ ጉግል ገለ 4 ሰዓት ዝኸውን ኣብ ሓደ ሰብ ተገዲሰ ገለ እስኪ እንታዋይ እዚ ኦባሳንጆ ዝበሃል ዘሎ ሕጂ መንጎኛ ኮይኑ ወያነ ምስ ኣብይ ኣሕመድ ክቆርፆ ምስ ናይ ብልፅግና ዘሎ ክገልፆም እስኪ ኣይፈልጦን ነይረ። ሰብኣይ እዚ ወተሃደር ከሎ ብንእስነቱ ናይ ብሪቲሽ ኦፊሰርስ ኣብኡ ኣብ ናይጀርያ መፂኦም ንዖም ማለት ኣብኡ ቆፂሮም። ሕጂ እቲ ቢዮግራፊ ናቱ ክትርኢ ከለካ ምስ ኩሎም ካብ ጂሚ ካርተር ኩላ እቲኣ ፕሬሲደንት ናይ ኣሜሪካ ዘላ ምስኦም ናይጀርያ መፂኦም። ናይ ብሪቲሽ ንጉስ ኣብኡ ዘላ ከዓ እቲ ኩሉ ቢዮግራፊ ናቱ ክትርኢ ከለካ ማለት እዚ ኩሉ ሰራሕተኛ ናይዚ ምዕራባውያን ኣብ ዓለም ዘለዉ ሕጂ በቲ ቢዮግራፊ ትሪኦ። ወተሃደር እኳ ከሎ ኖርማል ወተሃደር ከመይ ቆፂሮሞ ከመይ ፈሊጦሞ እንታይ ካብኣ ማለት ኣብ ታዕሊም ትኣቱ እዚኣ እንተሒዞምካ ክሳብ እዚ ደረጃ በፂሑ ሃገር መሪሑ። ሕጂ ከዓ ማለት ዋላ ካላስ ምስ ወደአ እቲ ፕሬሲደንት ናቱ ብዙሓት ኣለዉ ፕሬሲደንት ነቶም ክንድዚ ተገዲሶምሎም ኣይፈልጡን። ሕጂ ኣነ ኣይኮንኩን ዝዛረብ ዘለኹ ቢዮግራፊ ናይ ስቲቭ ዎከር ኣብ ጉግል ትረኽቦ ኢኻ። መን እዩ እዚ ሰብ እዚ ክትፈልጥ እንተደሊኻ። ስእልካ ንምትዕሽሻው እዚ ቻርጅ ደፈር ወኪል ናይ መንግስቲ ገለመለ ገዲፍና ሰብኣይ እዚ ስልጣን ናቱ ካሊእ ስፔሻል ኤንቮይ ካልእ ስራሕ ተዋሂቡ መፅኡ። ንምንታይ ንዕኡ መሪፆሞ? ስእልካ ማለት ካልእ ካብኡ ዝበቕዑ ካብ እሱ ሕጂ ከም በዓል ኦባማ ከም እዚኣ ሱዛን ራይስ ገለመለ ክንድዚ ስልጣን የብሉን። ንሶም ከዓ ዘይፈተንዎ ነገር የለን። ኤሪትሪያ እዚኣ ንክዕንዉ ኤሪትሪያ ማለት ክትጠፍእ ሕልሚ ናቱ። ግና እዚ ሰብኣይ እዚ ግና ርክባት ናቱ ምስ በዓል መንግስቲ ናይ ኣሜሪካ ኣይኮነን ኣለዎ ምንጭታት ኣለዎ ማለት ተኣልይዎ ዝሕይልዎ። ስለዚ ሕጂ ንስኻ መፂኻ ፅባሕ ውፃእ ካብ ሃገርና ምስምስ ንዓ ይደልዩ ኣለዉ። ንሕና ከዓ እንታይ ኣነ እንታይ ባህላይ ሕጂ ከም ዜጋ እዛረብ ኣለኹ ሕጂ ወኪል ናይ መንግስቲ ዘይኮንኩ ናይ ገለ እዚ ንዓና በዚ ድንቁርና ዝረኣኹ ኣቀራርባ ንሱ ዝሰርሕ ዘሎ ምስኦም ንዓና ፅቡቅ እዩ። እዚ ምስጢር ኣበይ ክትረኽቦ? ገንዘብ ከፊልካ ዋላ ሰብ ኣዋፊርካ ስቕ እዚኦም ማሕበረ ኮማት ኢና ገለ ኣይረኽብዎን እዮም። ባዕሉ ይቐንየልና ሚስተር ዎካ፣ ስቲቭ ዎካ፣ ቻርጅ ዳፌር ናይ ኣሜሪካ ኣብ ኣስመራ ዘለኻ 3 ወርሒ ተሓባቢርካና ኢልዎ። እዚኣ ክልቲኣ ንዓና ብዓይኒ ሕጊ እንተረኢኻያ በቲ ናይ ነጥብታት ኣብዚ ሰፊሩ ዘሎ እንተረእያ ከመይ ገይሩ ሓደ ምስ ኣነ ተቃዋማይ እዚኣ ሃገር ትዕኖ እዚኣ ሃገር ትእገድ ኣለዋ እዚኣ ክትጠፍእ ኣለዋ ዝብል ሰብ ለይትን መዓልትን ሃገር ዘፅልም ምስኡ ትሰርሕ ኤምባሲ እንታይ ኣለዎ ሕጂ ምስ መንግስቱ ክራኸብ መሰሉ እዩ። ምስ ኤርትራውያን ዜጋታት እንታይ ኣሎ ዘራኽቡ? ምሳና ዘይራኸብ። ኣነ ሕጂ ከም ጋዜጠኛ ማለት ኣነ ሓቲቱለይ ወይ ከዓ እንታይ ይፈልጥ እዩ ርእይቶና። እቲ ፖዚቲቭ ዘለዎ ርእይቶ ሕጂ ኩላ ኤሪትሪያ ብኣልማማ ዲክታቶርያ ሕማቓት እዮም ገለ ትብል ከለኻ ንምንታይ ንሱ ስፔሻል ህዝቢ ሲ ለዋህ እዩ፣ ኣጋይሽ ዝፈቱ እዩ። ከምዚ ጌርካ ማለት ብጥዑም ዘረባ ከተታልሎ ክትኣቱ ኣብቲ ገዛ ናይ ኤርትራ ኣበይ ይኸይድ ኣሎ እንታይ ይብል ኣሎ። እዚ ከዓ ሕጂ ኣነ ናይ መደምደምታ ክብላ ዝደሊ ተስፋ ገብር ምስቲኦም ካልኦት ከዓ እዚኦም G13 ዝበልክዎም ምስኦም ርክባት ክገብረልና ባዕሎም ከምፅዎ እዮም እቲ ምስጢር። እዚኦም ኣነ ቀደም እዚ ሳብስክራይብ ናቶም ገሊፀ ነይረ፣ ባጀት ናቶም ገሊፀ ነይረ። እዚኦም ናይ ኤሪሳት 340,000 ካብ ህዝብና እዚ ክንድዚ ገንዘብ፣ ህዝቢ ኤርትርያ ሲ ፕሪዮሪቲ ናቱ ቀዳምነት ናቱ ሰሪዑ ዝሰርሕ። ኣነ ሕጂ እዚኣ ሆርን ኦፍ ኣፍሪካ ቲቪ ክንምስርት ከሎና ገንዘባዊ ወፈያ ኢና። ከምኡ ክንብል ከሎና ሳናቲም ዝኸፈሉ ዋላ 5 ዶላር ዝኸፈሉ ሽማቶም ነንብብ ነርና። እቲ ኣማውንት ከዓ 22,000 በፂሑ ኢልካ ኣከለ ከም ዝኸፊሉ፣ ኣከለ ሓፍትና ኣብ ኩዌት ዘላ 10,000 ከፊላ ገለ ኢልና ንዝርዝሮ። እጃ እንታይ በልኩ ነይሮም እዚኦም ናይ ሸፈጥ ይበሃል ኣሎ ብቋንቋ ዓረብ ወይ ትግረ። እዚኦም 350,000 ዝኸፈሉ ሽማቶም ይዘርዝሩ ነርና። ትማሊ ከዓ ድለባ ፋንድሬዚንግ ጌርና ኣብዚ ናይ እንተሽሙ ፅቡቅ ገንዘብ ኣእቲና፣ እዚ ንምሽፋን እኳ እዩ። ኣነ ሕጂ ብጥልያን እንዳባድረ ስለ ዝተማሃልኩ ስኮሜሳ ከምቲ ንሕና ሽማት ናይቲኦም ገንዘባዊ ወፈያ ዝገበሩ ንሆርን ኦፍ ኣፍሪካ የንብባ ኣርእስታ። ሕራይ በዓል ስቲቭ ዎካ እንተኮይኖም ክረአ እዩ። መን እዩ ክንድዚ ገንዘብ ከፊሉ ነዚኣ ዝምውላ ዘሎ ሕጂ ክንፈልጥ እንተኮይንና እቲ ኣሊስታ ኣንብቦ። I'm telling you the truth now። ተዓዊትና ኢና ገለመለ እዚ ገዲፍና እኳ ባዕሎም ሕጂ ኣነ ይኮንኩን። ሕጂ ፀገም ብዙሓት ኣለዉ ንዓይ ዝድውሉ ኣለዉ። ቀዳምነት ዝወሃብ ዘለዎ ኣብቲ ግዜ ኮሮና ኩሉ ጠጠው ክተብሎ ኣለካ ማለት እዩ። ሰብ ኣብኡ ዘሎ ማለት ሓገዝ ንዕኡ ይግብኦ ኢልካ እዚ ናይ ፋንድሬዚንግ ደሓን ይስራሕ። ኣንበጣ ክበሃል ከሎ ናንበጣ ሓገዝ ንስድራኻ ከዓ ቀዳምነት ክወሃብ ኣለዎ ኢልና ንዛረብ ኣለና። ኣነ ሕጂ ምስ ሓተቱኒ ብፃይ ጀማል ናይ ስንኩላን ማለት መደብ ኣለና ምስ በልና ቀዳምነት ንዕኡ ክንበሎ፣ እቲ ናትና ደሓን ይፅናሕ፣ እቲ ናይ ገንዘባዊ ወፈያ እዩ። እቲ ህዝቢ ቀዳምነቱ ባዕሉ እዩ ዝሰርዖ፣ ንስኻ ይኮንካን ትሰርዖ። ኣብ ዓመት 350,000 ዝኸፍል ኤርትራውያን ነዚኦም ኣሎ ኢለ ኣይኣምንን እየ። ክንድዚ ህዝቢ ኣሎ 130,000 ሳብስክራይብ ኣብዚኣ ዝገብር ኣይኣምንን እየ። ካልእ ምንጭታት ክኸውን ይኽእል እዩ። ሓደ ክልተ ትማሊ ዝረኣናዮም እሶም ማለት ይኾኑ። ኣነ ኣብዚ ማዕከን ዜና ሎሚ ዘይኮነስ 32 ዓመት ዝሰርሕ ኣለኹ። እቲ ዓቕሚ ናይ ህዝበይ ኣብ ዲያስፖራ ዘሎ ካባይ ንላዕሊ ክፈልጥዎ ኣይኽእሉን። ፈልጦ እየ። ሓይሊ ናይቲ ህዝቢ ምስ ሃገር እዩ። ናብርኡ ኣብዚ ይነብር ኣሎ፣ ይሰርሕ ኣሎ፣ ግና እቲ ሓንጎሉ ሜንታል ናቱ ኣብ ሃገር እዩ ዘሎ። ገዛ ንክሰርሕ፣ ስድርኡ ንክሕግዝ፣ ከባቢኡ ከዓ ንክምዕብል፣ ስኳ እዩ። ገንዘብ ኣይጠፍእን ኣሎ። ኤርትራዊ መፂኻ ሕጂ ኣነ ዋላ እዚኣ ሆርን ኦፍ ኣፍሪካ ብሳተላይት ትእቶ ገለ ንብል ኣይትእቶ። በዚ ንሰርሖ ዘለና ብዓቕምና ኣብ ከባቢ ዓመትን ፈርቃን 2 ዓመት ኣብዚ ግዜ ውሸባ 2 ሚልዮን ተኸታተልቲ እንተለውካ እንታይ ካብኡ ንላዕሊ እንታይ ደሊ? ኣብ ኤርትራ ይከታተሉና ኣለዉ፣ ኣብ ኣፍሪቃ ኣብ ኩሉ ቀርኒ ኣፍሪቃ ይከታተሉና ኣለዉ። ካብኡ ንላዕሊ እንታይ? ግና ሕጂ ክሕሱ እንተኮይነ ንሕና 400,000 ኣእቲና ክብል እንተኮይነ ማለት ሕሱ ኣለኹ ወይ ከዓ ካልእ ምንጭታት ይኸፍሉ ኣለዉ። ዓመት በዓል ብፃይ ኢልያስ ኣማረ ኩልና ኣብኡ ዘለና ካብ ጅባና ከዓ 300 ከፊልና በዓል ኢልያስ በዓል በድዊ በዓል ኩሉ ኣብኣ ዘላ ካብ ጅብኦም ከፊሎም ክሳብ ሎሚ 22,000 ኣይበፃሕና። ታሪክ ከዓ ንሕና ንስንዶ ዘለና ብዝተፈላለየ ቋንቋ እዩ። ኩሉ ናይ ኤርትራዊ ቋንቋ እዩ። ነዚ ሕጂ ማለት ኣይፈልጦን ማለት ኣይኮነን፣ ግና ፕሪዮሪቲ ቀዳምነት ሰሪዖም እዮም ዝሰርሑ። ያኒ ገንዘባዊ ወፈያ ግበሩ ገለ ብኡ ኣይኮነን ዝቀየዱ ኤርትራዊ። ኤርትራዊ ቀዳምነት ኣለዎ። ቀዳምነቱ ስድርኡ ክንዲ ነዚኣ ሆርና ዝሕይል ንስድርኡ ምሕያል፣ ክንዲ ንዓና ምሕያል ንሃገር ምሕያል። ፕሪዮሪቲ ኣብዚ የለን ኣብ ዲያስፖራ። ኣነ ሰሪሐ ክነብር ይኽእል እየ። ስራሕ ዘይብሉ ከዓ ካብ ሶሻል ክነብር ይኽእል እዩ። ኣብዚ ጠምዩ ዝመውት ሰብ የለን። ሕጂ ኣነ ሎሚ ነዚ ናይ ቬና ኮንቨንሽን ዝተዛረብኩ ካባይ ንላዕሊ ምሁራት ኣለዉ፣ ዓቕሚ ዘለዎም ከዓ ኣለዉ። ንዑ ኣንቢብና ንዖስ እዚ ናይ ቃላት እዚኦም ማለት ሓደ ክልተ ዝጥቀምሉ እዚ ጃሱስ እዩ፣ እዚ ወያነ እዩ፣ እዚ ኩሉ ኣብ ምንታይ ከብፅሓና እዚ? ወይ 30 40 ሰብ ኣኪብካ ማለት ሕጂ መኪተ ክትብል ንሱ ኣይኮነን። ቨሪ ፕሮፌሽናል ዝኾነ እዚኦም ንዓና ዝፃበኡና ዘለዉ ክንደይ ማለት ማዕከናት ኣለዎም፣ ክንደይ ማለት ንሕና ዘይንርእዮ ዘይንፈልጦ ሓይሊ ኣሎ። ሰብ ዘዋፍርዎ ንሶም መላይን ከፊሎም እኳ ናይ ስታዲስ መፅናዕትታት ዘዳልወሎም ኣለዉ። ንሕና እቲ ዓቕምና ውሱን እዩ። ሕጂ ብዘይ ቃል ዓለም ኣነ ክብል ከለኹ 2 ዓመት ብተወፋይነት ዝሰርሑ ዘለዉ ኤርትራውያን እዚኦም ክነድንቖም ኣለና። ነዚኣ ዝብላ ዝነበርኩ ተረዲእዎ። ኣነ ሲ ሰሪሐ ስድራይ ክኣሊ ይኽእል እየ፣ ፅቡቕ ናብራ ኣሎኒ፣ 2 ሰዓት ንሃገረይ ትውፈየላ እንታይ እሞ ክትብል ኢሎም ይሰርሑ ኣለዉ። ገለ ኣለዉ ኸና ብዘይ ባጀት ኣይሰርሑካን። ኩላ ገንዘብ ኮይና። ስለዚ ኣነ ዝብላ ዘለኹ ንሕና ብቐሊሉ ማለት ፕሮቮክ ንክገብሩና ዕድል ኣይንሃቦም ማለት እዩ። እዚ ሕጂ ሲምፖዚዮም ዓቕሚ እዚኦም ሃገር ንክምስርቱ፣ ሃገር ንክመርሑ፣ ኤርትርያ ኣነ ንስኻን ንፈልጣ፣ ኣብኡ ዝዓበና፣ ኣብቲ ናይ ገድሊ ዝተሳተፍና ንፈልጣ፣ እዚኦም ንሶም ዝጥቀምሉ ኣገባብ ከዓ ኣብ ኤርትርያ የለን። እዚ ሕጂ ስቲቭ ዎከር እሱ ከም ፈላጥ ኮይኑ ብዙሕ ኣዋፊሩ። ሓንቲ ዝጥቀመላ ጄፒኤስ ትበሃል ወይ ሳተላይት ኣላ። የውፅዋ ነይሮም። ፕሬሲደንት ሃገር ኤርትራ ባፅዕ ሲ በቲ ናይ ሳተላይት ገይሮም ስኢሎም ኣብዚኣ ገዛ ይቕመጥ ኢሎም ማለት እዩ። ሕጂ ንሶም ኣብቲ ግዜ ገድሊ ክትዝከር ከለኻ ኤርትራውያን ኣብ ገድሎም ብካርታ ተጠቂሞም ኣይፈልጡን። ዋላ እዚኦም ጥልያን ይኹኑ እንግሊዝ ይኹኑ መፂኦም ገለ መፃሕፍቲ ፅሒፎም ካርታታት ኣውፂኦም ስቕ ኢልካ ማለት ፌክ እዩ። ህዝቢ ተጠቂሙሉ ኣይፈልጥን። ብቐሊሉ ትማሊ ምስ ሓደ ሓውና ዕድል ንስኻ ወዲ ሃገር ኢኻ ኣብ ገድሊ ተሳቲፍካ፣ ኣነ ሳልሳይ ክፍሊ ከለኹ ደገዓ ትበሃል ቦታ ኣላ። ገለ ሰዓትን ፈርቃን ይወስደልካ ክሳብ እቲ ጎቦ እዩ። I don't know 2000 ሜትሮ ገለ ላዕሊ ክኸውን ይኽእል። እዚኣ ደገዓ እዚኣ ክንደይ ማለት ጦር ሰራዊት መፂኦም፣ ኮማንዶስ መፂኦም፣ መጨለባሽ መፂኦም ኣይትረኽባን ኢኻ። ንእሽተይ ፀባብ መንገዲ ኣላ። ከም ጠቂ ኣደም ሳልሕ ዝበሃል ሓላፊ ናይ ኣሃዱ ናትና ነይሩ። ወዲ እቲኣ ሃገር እዩ። ንሕና ደገዓ ንክትኸይድ ሓደ ወዲ እቲ ከባቢ ክህሉ ኣሎ ምሳኻ። እዚ ኣብ ካርታ ረኣየ ዋላ ሳተላይት ርአ ገለ ኣይትፈልጣን ኢኻ እቲኣ ማለት። ላዕሊ ሓሙሽተ ሽዱሽተ ፋሚሊስ ኣብኡ ዝቕመጡ ናቶም ከብቲ ኣለዎም፣ ናቶም ናብረኦም ኣለዎ፣ ናቶም ሕርሻ ኣለዎም ኣብኡ ዘሎ። ካብ ሱዳን ክትወፅእ ከለኻ ንሰውራ፣ እዚ እኳ ሕጂ እቲ ብካርታ እቲኦም ዝፈልጥዋ ክልተ ወይ ብከሰላ ወይ ብበርሱዳ ወይ ብቆሮራ ይብሉኻ። መንገዲ መራፊት ከም ዘሎ መንገዲ ኣሎ። ኤርትራውያን ዋላ ሱዳናውያን ንርእሶም ኣይፈልጥዎን። ከሰላ ኣይኮነን ንስኻ ወይ ተለታ ዕሸት ዝበሃል ኣይኮነን። ብዙሕ መንገድታት ኣሎ። ንሕና ኣብ ገድሊ ከሎና ባዕልና ፈለጥናዮ። ካብ ቆሮራ ሲ ንገደም ንክትበፅሕ ሽዑ ንቁጣታት ነይሩ፣ ናይ ፖሊስ ነይሩ፣ ናይ ኩሉ ነይሩ። ከመይ ጌርካ ተሽክዖም በየ መንገዲ ትኸይድ። እዚ ነዚ መንገዲ ዝፈልጡ ውሱናት ሰባት እዮም። በዚኣ ኤርትራ ተዓዊታ። ሎሚ ከዓ ኣይተቐየረን። እዚ በዓል ወካ ዝፈልጥዎ ገለመለ ባረምቤሮ ዶ ገለ ዶ ኣብኡታት ንሳ ኣይኮነን። ኤርትራ እዚኣ ኣይኮነን። እዚ ኣብቲ ናይ ደንካልያ እንተኸይዱ ወይ ኣብቲ ናይ ኣከለጉዛይ ኣብ ሪዖት ኣብ ባሶይራ ገለ ክጠፍእ ኣይፈልጥን። ካርታ ናቱ ሽዑ ማለት ኣይትሰርሕን። ሕጂ ሓንቲ ክብላ ዝደሊ ደጊመ ደጋጊመ ዝብላ ዘለኹ እዚ ኩሉ ማለት ዝዛረቦ ዝነበርኩ ዘቕርቦ ዝነበርኩ ንዕኡ ረሲዕና ትማሊ ናይ ብሓቂ ምስቲ ሕርቃን ዝነበረ ምስቲ ማለት ስክፍታ ዝነበረ ኣታ እንታይ እዩ ሲምፖዚዮም ሲ ኣብ ኣሜሪካ ዝግበር ሽሙ ከዓ ተጠቂሱ ኣሜሪካ ዝተሓባበረን ክብሉ እዚ ራዕዲ ዘይኮነስ የተሓሳስቡ ምስ ረኣኽዎ ግና ተሓጒሱ ውዱቅ ከም ምዃኑ ንቅድሚት ክስግም ዘይክእል ንሶም ሕጂ ኣብኡ ገይሮም ሰለስተ ኣርባዕተ እዚ ናይ ኣሰና ገይሩ ነይሩ ካልኦት ከዓ ገይሮም ኣርባዕተ ሓሙሽተ ሲሚናራት እዚኦም ሕጂ ክሳብ እዚኦም ኣሜሪካ ክትሕብሮም ከዓ ኣይትኽእል። ሓንቲ ግና ክብላ ዝደለ ሕጂ ተጠንቂቕና ክንሕዞ ኣለና። ኣሜሪካ ነዚኦም ኩሎም ከም ሕጂ ተቃወምቲ ኢና ወያነ እዮም ንብሎም ዘለና ኣብዚታት ኣይኣትውን። ካልእ ፀገማት ክህልዎም ይኽእል እዩ፣ ናይ ኣውራጃ ናይ ገለመለ ግና ሃገሮም ብቀሊል ኣይሸጡን። እዚኣ እንተተረዲእና ሕጂ ክንሰርሓላ ኣለና። ሓድነትና ማለት ሕጂ ሎሚ ፅባሕ ዘይኮነስ ሎሚ ኣብኣ ክንፅዕር ኣለና። ሓደ ክልተ ማለት እዚኦም ሕንፍሽፍሽ ኣብ መንጎና ዘምፅኡ ዘለዉ ረስዕዎም። ኤርትርያ ዓባይ ሃገር እያ። 6 ሚልዮን ወላ ገለመለ ገዲፍካ ብቁፅሪ ኣይኮነን ትግበር፣ ተመክሮ ኣሎ። ነዚኦም ሕጂ ክትፃብኦም ወይ ከዓ ማለት ጀዋሲስ እዮም ገለ ገዲፍካ ከመይ ጌርካ ክትረድኦም? እያ ቁሩብ ትሓፅረና ኣላ። ኣነ ሕጂ ኩሉ እዚ ዓው ኢለ ዘዛርበኒ ዝነበረ ክሳብ ወርሒ 12 2021 ዳሕራይ ጠጠው ኣቢለ ኩሉ ገዲፈዮ። ኣብ ስርሐይ ሕጂ ኣብ ናይ ዜና ተመሊሰ ኣሎ። እዚኦም ብቁፅሪ እንተሪኢኻዮም 30 40 ይኾኑ ኣብ ኩሉ ሃገራት ዘለዉ። ማዕገቲ ነዚ ኩሉ ንሓድነት ማዕገቲ ኮይኖም ዘለዉ እዚኦም እኳ እዮም። ሕጂ ብኦም ተሻቂልካ ከምዚ ገይሮም ከምዚ ኣይገበሩን ፍቓድ ኣይሀቡናን ገለ መለ ፍቓድ ካብ መን ትፅበ? ኤርትራዊ ፍቓድ ክፅበ የብሉን። እዚኣ ሃገር ናይ ኩልና እያ። ሓደ ክልተ ኣለዉ በቲ ኣቀራርባ ናቶም ክተንብቦ ከለኻ ንሶም ፀገማት ፀቕጢ ኣለዎም ገለ ቀደም ተጋግዮም ኣብ ኢትዮጵያ ከይዶም ፀገማት ነይርዎም ሕጂ ከዓ ማለት ይብሉ ኣለዉ። እዚ ኩሉ ተማሂርና ካብኡ ተምህርቲ ሕማቕ ነገር ኣብኡ ርኢናዮ ስለ ዝረኣና ሕጂ ከዓ ኣብ ሃገርና ምስ ህዝብና ኮይና ክንሰርሕ ፍቓደኛ እዩ ክብለካ ከሎ ሕጂ ንስኻ መዓ ሰላማ ከምኡ ነይርካ ቀደም ኢልካ ንዕኡ ክትቆፅዖ የብልካ። እዚ ኣነ ዝብላ ዘለኹ ሓድነትና ክንሕይል እንተኮይንና ናይ ብሓቂ ፃዕሪ ዘድልዮ ጉዳይ እዩ። ተፃዊርና ዳሕራይ ከዓ እቲ ዲቨርሲቲ ዘሎ ከይረሳዕና ትሽዓተ ብሄራት ከም ዘሎ ኣብዚ ሃገር ከይረሳዕና ትሽዓተ ቋንቋታት ከም ዘሎ ከይረሳዕና ብሓባር ኮይንና ከም ኣሕዋት ከም ስድራ ኩሉ ሻብ ከም ስድራ እኳ እዩ። እዞም ሕጂ ፋሕ ከብሎና ፍትኑ ከሎ ነዚኣ ከፍርሱ እኳ እዮም። እዚኣ እንተፈሪሳ ክትዕርያ ኣይትኽእልን ኢኻ። ኣብ መደምደምታ ከዓ ኣብላ ዘለኹ ክንደይ ገይራ ኣላ ኢትዮጵያ ሕጂ ካብቲ ስርዓት ናይ ሃይለ ስላሴ ቅድሚኡ ከዓ ዝነበሩ ንጉሳት ገለመለ ሒዝካ ክሳብ ሎሚ ትማሊ ሪፖርታጅ ምስ ረኣኹ ናይ ብሓቂ ዘሕዝን እዩ። ሓደ ክልተ ኣለዉ ወይ ከዓ እቲ ከባቢ ናይ ኣምሓራ ኣብኡ ዘሎ ሚክስድ ካብ ኦሮሞ ሲ ገለ ሚልዮን ዝኾኑ ኣብቲ ከባቢ ክሰርሑ ኣብኡ ተወሊዶም ኣብኡ ዓብዮም ኣብኡ ካላስ ቋንቋኦም ባህሎም ኩሉ ከም ናይ ኣምሓራ ኮይኑ after 500 years ኩላ ማለት ቋንቋኦም ባህሎም ሽማቶም ከዓ ቀይሮም ከም ኣምሓራ ኮይኑ። ሕጂ ትማሊ ክልተ ካብቲኦም ምሁራት ይዛረቡ ነይሮም። I'm very proud እቲ መንነተይ ሕጂ ማለት ተረዲኡኒ ጌጋ ነይረ ሽመይ ቀይረ ኣለኹ። ከዓ ሽማት ታሪክ ናይ ኦሮሞ ፈትሹ ሽማቶም ሕጂ ንኦሮሞ ተኸልኪሉና ነይሩ። ባህልናን ቋንቋናን ተጨፍጭፍና ይብል። ሕጂ ከዓ ኣብቲኣ ባህልና ምልስ after 500 years ኤርትራ ከምኡ ክትኸውን ኣይትኽእልን። ኣቦ ሓጎታትና ከምኡ እዮም ኮይና ሓደ ስድራ ይኹን እናበሉ ኣብ ዝኾነ ከባቢታት ኩላ ሰብ ብፅልኢ ናይ ሃይማኖት፣ ብፅልኢ ናይ ንስኻ ትግሬ ኢኻ፣ ንስኻ ብሌን ኢኻ ዝበሃል የለን ኣብዚ ሃገር። ሰርሑላ ኣለዉ፣ እዚኣ ፋሕ ከብሉ። ኣነ ከዓ ሕጂ ይቕረታ ግበረለይ፣ እዚኣ ብዙሓት ደው ኢሎምለይ ኣይትድገማ፣ ክደግማ እየ። ኣነ ቀደም ክብል ከለኹ J15 ከም ፍልሖ እዮም። ገዛ እንተኣትዮማ ኣይወፁን እዮም። ኣብ ኩሉ ሕብረተሰብና ኣትዮም ኣለዉ። ናይ ወያነ ኣይንበሎ፣ ናይዚኦም J15፣ J15 ኣለዉ። ዋላ እንተፅቐጡ፣ ዋላ ኣይረኣዩን፣ ዋላ ይዛረቡ፣ ኣነ ኣይፈልጦም። ኣምባሳደራት ይኾኑ፣ ዝኾኑ ይኾኑ፣ ኣነ ሕጂ ግዜኡ ኣይኣኸልን ክዛረብ የብሉ። ሕጂ እዚ ኣብ ደገ ዘሎ ዝርኢ፣ ኣብ ውሽጢ ዘሎ ዝርኢ፣ እሱ እኳ ይተሓዋወሰና ዘሎ። ኣብ ውሽጢ ሃገር ፀገም የለን። እዚ ናይ ዲሞክራሲ ናይ ገለመለ ገዲፍና ናይቲ ሓድነት ናይ ህዝቢ እኳ ይዛረብ ዘሎ። ኣብ ዓዲ ኣቲኻ ንመላለስ ኣሎና፣ ንኸይድ ኣሎና፣ ኩሉ ንርኢ ኣሎና። ኣብኡ ማለት ብብሄርካ መን ኢኻ፣ እንታዋይ ኢኻ፣ ወዲ መን ኢኻ፣ ወዲ ባፅዕ ኢኻ፣ ወዲ ገለ ዝብል የለና። ተደምሲሱ እዩ፣ ጠፊኡ። እቲ ሓድሽ ጀነሬሽን በዚታት ሕጂ ሻቕሎት የብሉ። ግን ኣለዎ ሕጂ ሸጣራ ማለት ከምዚ ሃገራዊ ኮይኑ ዳሕራይ ንሱ ብታሕቲ ናይ ኣውራጃ ናይ ገለመለ ክምስርት ፋሕ ንኸብለካ። ኣነ ሕጂ ወዲ ባፅዕ እየ፣ ወዲ መታሕት እየ፣ ወዲ ገለመለ ኣብዚ ዕድመ እዚ ከምኡ ብል እንተኮይኑ ማለት ሓደ ድርባይ ከምኡ ክኸውን። ብሓባር ሃገርና ሓባር እያ፣ ብሓባር ተሰዊእና፣ ብሓባር ከዓ ዓቢና፣ ብሓባር ተማሂርና። ስለዚ እዚ ኩሉ ፃዕርታት ዝግበር ዘሎ በዓል ስቲቭ ወካ ገለመለ ዝፅዕርሉ ዘሎ ነዚኣ ፋሕ ከብሉ መንግስቲ ኣይኮነን። መንግስቲ ሎሚ ኢላ ንዘለኣለም 100 ዓመት ን200 ዓመት ኣይክትቅፅል፣ ኩልና ክንሓልፍ እዩ። ነዚኣ ሓድነት ፋሕ ከብሉ። ስእልታት ረኣይዎ፣ ምስ መን እዮም ዝሰርሑ ዘለዉ? ኣነ ሕጂ ከምዚኦ እዮም፣ ከምዚኦ እዮም ክብል ፈልጥ እየ ኣሜሪካ። نقاط ضعف ዝበሃል ድኽመት ዘሎ መዝሚዝካ ምስኡ ኢኻ ትሰርሕ። ሓደ ሃገራዊ ሕጂ ንዑ ከታልሉ ወይ ከዓ ማለት ኣብ ገድሊ ዝነበረ ሰብ መፂኡ ምስኦም ክስርሕ ኣይኽእል እዩ። ዋላ ዜግነት ናይ ኣሜሪካ ሒዞም ዘለዉ ዓብ ኢሎም ይዛረቡ፣ ሃገርና ይብሉ ኣለዉ። ክኽልክሎም ኣይኽእሉ እዮም። ስለዚ ናይ ሎሚ እዚ ናይ ብዕለት 11 ኣብ ዋሽንግቶን እተኻየደ ቅድሚኡ ማለት ኣነ ሕጂ ሰኒደዮ ስለ ዘለኹ ብዛዕባኡ ከዓ ብዙሕ ፅሕፍ ስለ ዝነበርኩ ክንደይ ከምኡታት ርኢና ኢና። ፈሺሉ ከዓ ንቕድሚት ክስክም ኣይኽእልን። ሞዴል መፂኡ ኣጋዝያን ተባሂሉ ገለ ተባሂሉ ናይ ኣውራጃታት ሽማት ሂቦሞ። ዋላ እቲ ቤት መግቢ ሕጂ ሽማት ኩሉ ዝብሎ፣ ዋላ እቲ ዌብሳይታት ሕጂ ዝኽበር ሽማት ናይ ኣውራጃታት ሂቦሞ ኩሉ እዚ ኣይሰርሕን። ሓንቲ ትሰርሕ ሓድነት። ፅባሕ ድሕሪ ፅባሕ ዕለት 20 ሰነ መዓልቲ ስውኣትና ንዝከረላ መዓልቲ ስለ ዝኾነት፣ ሕጂ ኣነ በቲ ዝሓለፈ ግዜ ብዛዕባ መን ኢኻ ትዛረብ? መን ጠቒስካ መን ረሲዕኻ ትብል 100,000 እኳ እዩ። ገለ ኣለዉ ሽማቶም ዘይንፈልጥ ብንእስነቶም ግና ሎሚ ሓንቲ መደብ ክገብራ ሓሲበ ዘለኹ ክልተ ነገራት ኣለዉ ዘይርሳዕ ክርስዖም ዘይኽእል። ሓንቲ ኣብ ኩናት ናይ ረብረብ እያ። ሽዑ ናይ ጉባኤ ናይ ሰለስተ ክፍልታት ክሓብሩ ተባሂሉ ስሉስ ክዳን ሓምሻይ ክፍሊ፣ ራብዓይ ክፍሊ፣ ሳልሳይ ክፍሊ ኣብኡታት ንዳሎ ነርና። ኣነ ሽዑ ኣብ ሳልሳይ ክፍሊ ነይረ፣ ካልኦት ከዓ ራብዓይ ክፍሊ ብሓባር በጋጣሚ ኣብ ረብረብያ ትበሃል ቦታ ኣብኣ ተረኺብና ነርና። ክፍሊ ሕክምና ከዓ ካብ ሮብሮብያ ንላዕሊ ኣብቲ ጎቦ ደይብካ ኣብኡ ስለ ዝነበረ ኣብኡታት ኩሉ ሻብ መዚኦም ናይ ራብዓይ ክፍሊ ብፆትና በዓል ስውእ ሙሳ ባቕር፣ ኣሕመድ ሓሰበላ ኣብኡ ንራኸብ፣ ቆፀራ ጌርና ኣብኡ ንራኸብ። ብሃንደበታዊ ከዓ ጉጅለ ናይ ዓሊ ዑስማን ዝበሃል ሓላፊ ናይ ጉጅለ ነይሩ ሽዑ ኣብ ራብዓይ ክፍሊ ካብ ደንካልያ ነዚ ናይ ሳልሳይ ኣኸባ ኣብ ሽዑብ ክካየድ ተሓሲቡ ዝነበሩ ንክሳተፉ ኩሉ ምስቲ ሓይልታቱ መፂኡ ነይሩ። ኣብ ሮብሮብያ ከዕርፍ ከዓ ካብ ደንካልያ ስለ ዝመፀ ንሳ ካብ ፍሮ ውፅእ ኢልካ ኣብኣ ብሃንደበታዊ ንራኸብ ኣለና። እቲ ህዝቢ ከዓ ሽዑ ተሻቒሉ ነይሩ። ብምንታይ ኣይንፈልጥን። እቲ ኣቦ መንበር ናይቲ ናይ ኣመ ስሌማን ዝበሃል ኣብቲ ናይ ሮብሮብያ ዝነበረ ሓበረታ መፂኣትና ኣላ። ሓይልታት እዚ ኮማንዶስ ካብ ባፅዕ ይብገሱ ኣለዉ። ነዚ ሕርሻ ናትና ዕፉን ነይሩ ሽዑ ከይንዓግዶሲ ሓዊ ከእትዉ ኣለዎም። ሕጂ ዓሊ ዑስማን ኣብኡ ነይሩ። ገለ 30 40 ዝኾኑ ተጋደልቲ ሒዙ ደኺሞም ነይሮም። መገሻ ካብ ደንካልያ ክሳብ ኣብዚ ኣብኣ እሞ ስዉእ ኣሕመድ ሓሰበላ እሞ ንሕና ከመይ ጌርና ሕጂ ነዚኦም ገዲፍናዮም ንኸይድ? ኣብዚ ታባታት ዘሎ ኣብቲ ሮብሮብያ ፊታ ሕጂ ሓንቲ ንእሽቶ ጎቦ ኣላ። ድፋዓት ዘይንገብር ዋላ ብዓቕምና ክንገጥሞም ኣይንኽእልን ኢና፣ ግና ክንዓግቶም ንኽእል ኢና ማለት እዩ። እሶም ብጎልጎል እዮም ዝመፁ፣ ንሕና ከዓ ላዕሊ ኮይንና ክንርኢ። ኣብዚኣ ኩናት ኣነ ናይ ሕክምና ስለ ዝነበርኩ እቲኦም ካልኦት ከዓ ሕጂ ዓሊ ዑስማን ምስ ሙሳ ባቕር ኣሕመድ ሓሰበላ ነቲ ኩናት ንክመርሑ ሓለፍቲ ስለ ዝነበሩ ኣነ ከዓ ምስኦም ኮይነ ኢልና ንሕና ሕጂ ንጥርንፎ እሞ ድፋዓትና ንሓዝ። ሕጂ ኣነ ንምንታይ ይገልፃ ኣለኹ እዚኣ? ምስ በዓል ዓሊ ዑስማን ዝመፁ ተጋደልቲ ሓደ ነይሩ ካብ ዓድኩኩይ ካብ ጋሽ በርካ እዩ። ገለ 3 ዓመት ገይሩ ስድርኡ ኣይረኣየን። ግና ብደብዳቤታት ገለ ሰብ ክኸይድ ከሎ ንዕረፍቲ ኣብፅሑለይ እዚኣ እናበለ ርክባት ነይሩ። ሕጂ ስድርኡ ሲ ንክምለስ ኢሎም ሓፅዮምሉ ማለት እዩ። ዘመዱ ነይራ ሓንቲ ጓል። ግን ንሱ ክረኽቦ ከለኹ ንዓይ ምሳይ ብፍላይ ዶክተር ኢሉኒ ፈውስታት ገለ እንተሎካ ክምርዖ እየ። እዚኣ ዑደት ምስ ወዳእና ኣብኡታት ንኸይድ ስለ ዘሎና ካብ ሽዑብሲ ርሑቕ ኣይኮነን ኣብኣ ብኣቢለ ማለት እዚኣ መርዓ ዳሕራይ ምለስ ኢሉ ሻሂ ጌርና ክራር ጌርና ሓጋስ ናቱ ከምቲ ሕጂ ዝምርዖ ዘሎ መሲልዎ። ኣብቲ ድፋዓት ምስ ከድና ማለት የግድን ንሱ ናይ ብሬን ሒዙ ስለ ዝነበረ ሓያል ወዲ እታ ቀዳመይቲ ጥይት ዝመፀት ኣብ ርእሱ። ሓደ ሰብ ዕድሚኡ ገለ 20 ዓመት፣ 22፣ 22 ተዓብዩ ኣብኣ ኩሉ ሕልምታት ናቱ ነዚኣ ሃገር ከይተመርዓወ ስድርኡ ከይረኣየ ኣብኣ ተሪፉ። ኣውሪድናዮ ማለት ኣብኣ ቀቢርናዮ። ካልኣይቲ ከምኣ ትመስል ኣብ ስባር ጉማ ስዉእ እብራሂም ዓፋ እዚ ነዳዲ ብሓይልታት ሲ ንቅድሚት ክትስግም እንተኮይና ብዶገለ ገይራ ነቲ ከባቢታት ካሊእ ኣብ ሽዑብ ክትኣቱ እንተኮይና እዚኦም ሲ ሰላም ኣይህቡኻን እዮም። ብማኪና ገይሮም ከይንቀሳቀሱ ካብ ደንጎሎ ሲ ከመይ ጌርና ንዓግቶም እሞ እቲ ነዳዲ ከም ዘይሓልፍ ንዑ ማለት ክትዕንዎ ኣለኩም ኢሉ ውሳነ ወሲዱ። ኣብኡ ኣነ ሕጂ ሓኪም ስለ ዝነበርኩ ምስኦም ክሳተፍ እብራሂም ዓፋ ኢሉኒ፣ ንስኻ ሕጂ ካብ ማእሰርቲ ወፂኻ ዶባሓ ግና ዘይግድሽ ሕጂ ምሳና ክትኸይድ ኢኻ። እቶም ገዳይም ተጋደልቲ ኣብኣ ኮይኖም እታ ካልኣይቲ እተጋነፈትና ሕጂ እዚ እኳ መገሻ ክኸይድ ስለ ዝኾንኩ ግዜ ኣይክረክብን እየ ንሰብ ገልፅ። እቲ ወዲ ምሳና ዝነበረ ብሃንደበታዊ ንሱ ወዲ መንሳዕ እዩ። ኣብቲኣ ንሱ ሓደ ካብቲኦም ገዳይም ሓያል ተጋዳላይ ኣብርሃም ዓታ ከዓ ቅድሚ ኩሉ ሰብ ንዑ መሪፁ። ሰዓት ከይዱ ካብ ሰዓት በዓል ዓሊ ሕና፣ በዓል ብዙሓት፣ ኣብ ዓሊ ዝበሃሉ ብዙሓት ነይሮም። እቶም ናይ ገዳይም ተጋደልቲ ካብ ደንካልያ ዝመፁ፣ ገለ 10 ዝኾኑ ብኣሕመድ ሓሰበላን ስዉእ ኣብራሂም ዓታ ዝምርሑ ኣብኡታት ተበገስ ተባሂልና። ሕጂ እቲ ወዲ ድዩ ክኸይድ ከሎ፣ ሳምሑኒ፣ ይቕረታ ግበሩለይ፣ መዓ ሰላማ፣ ንኩሉ ሰብ ነቲኦም ኣብኡ ዝተረፉ ይስዕሞ፣ ኣታ እንታይ ኮይኑ ዝወዲ ሰብ? ንግሆ ከዓ ሰዓት 5 እቲኣ ኩናት ከይጀመረት ከላ፣ ኣብዚ ሰጊዱ፣ ኣብራሂም ዓታ ከዓ እዚ ወዲ እዚ እንታይ ኮይኑ? ዘይኣመሉ፣ ዘይልሙድ ናትና ከምዚ ሳምሑኒ ዶ ገለመለ ይብል ኣሎ፣ ይቕረታ ግበሩለይ። ሕጂ እቲ ናይ ኮንቮይ ይበሃል፣ ናይ ነዳዲ ዓበይቲ መካይን ተሰኒዶም ቅድሚኦምን ድሕሮምን ዝኸዱ ማለት፣ ናይ ወተሃደራት ነይሮም፣ ናይ ኮማንዶስ መስለኒ። ሕጂ ቀዳማይ ነገር እትሰማምዐሉ ብኣርበጀ ጌርካ ነቲ ኣብ ቅድሚት ዘላ ማኪና ክትዓግቶ፣ ሓንቲ ብድሕሪት ዘላ፣ እዚኣ ኣሕመድ ሓሰበላ ኣርበጀ ሒዙ ነይሩ። ነቲ ኣብ ቅድሚት ዘላ ንዓ ቦግ ምስ ኣበላ፣ በቲ ናይ፣ ክፍኖ ከሎ እቲ ኣርበጂ ከምዚ ናይ መብራህቲ ኮይኑ ኣብኣ ከሎ ብብሬን ገይሩ ምሁራ እዚኦም ማለት፣ ሓደ ካብቲኦም ወተሃደራት ኣብኡ ዝነበረ ምስቲኣ ናይ ሒዙ እቲኣ ቀዳማይቲ ጥይት ዝተተኮሰት ዝወዲ እዚ ንዑ ከዓ ኣብዚቱ ሃሪማቶ። ኣብኣ ከሎ ስዕቦ ከዓ ይኽእልና። ንምንታይ ኣብኣ ከሎ ኣሕመድ ሓሰበላ ተገዊኡ ሓደ ካልኣይ ተሰዊኡና ገለ መለ ኣሕመድ ሓሰበላ ኢዱ ተሰይራ ንዑ ከውፅእ ኢሉ ስዉእ እብራሂም ዓፋ ምስኡ ኣነ ከዓ ከም ዶክተር ንዑ እቲ ደም ናቱ ተሽሙ ከይብኖ ከንሕዝ ኣብኣ ተሪፉ። እዚኦም ሳልሰይቲ ከዓ ኣብዚ ከባቢ ናይ ገደም ሓደ ተመን ነኺስዎ ምሳና ኣብ ታዕሊ እዩ ዝነበረ። ኣርክቡ ኢሎምና፣ ኣነ ብፅሕ ምስ በልኩ ኣብኣ ማለት ንሱ ተሰዊኡ ፅኒሑ። እንታይ ኢኻ ከምዚ ብሕርቃን ትዛረብ? ከምዚ ዝብሉ ዘለዉ፣ እዚ ሕጂ ከመይ ጌርካ ክትርስዖ? ኣብ ዋሽንግቶን ዘለዉ እዚኦም እንታዎት እዮም? ኣበይ ዝነበሩ እዮም? እንታይ ይፈልጡ እዚታት? እዚኦም ባዕልና ብኢድና ዝቐበርናዮም ኣሽሓት ኣብ ሰራየ ይኹን፣ ኣብ ኣከለጉዛ ይኹን፣ ኣብ በርካ ይኹን፣ ኣብ ገለመለ ኩሉ ንርእዮ ዝነበርና ብዓይንና ዝረኣየና፣ ባዕልና ከዓ ዝተሳተፍና ግፍዕታት ከዓ ኢትዮጵያ ትገብሮ ዝነበረት። ንዓይ ክትርድኣኒ ሕጂ ምስ ወያነ ክሰርሕ፣ ነዚኣ ሃገር ጥለም። ኣስመራ ክትኸይድ ከለኻ እዚ ሰብኣይ እዚ ኸላስ ኢዱ ሂቡ ክትብል፣ እቲ ምስ ወያነ ዝነበረ ከም ጅግና ጌርካ ክትቕርበለይ፣ እዚ እኳ ሕጂ ይቕረታ ግበሩለይ ማለት እዩ ክብል ከለኹ፣ ኣነ ሕጂ ኣዕሩኽ ንክገብር ወይ ሰላም ንክረክብ ወይ እዞም ሓደ ክልተ ዘለዉ ኣፅቂጦም ዘለዉ ንዕኦም ካብኦም ፈሪህካ ጠጠው ከተብሎ እዚ ነገር እዚ ዝብል እንተሎ፣ እዚ ሕልሚ ኣይክኸውንን። መጨረሽታ ከዓ ብፃይ ኣልኣሚን ኣብ ኖቬምበር ዕለት 14 ከይተሰውኦ ከሎ ቅድሚ ክልተ መዓልቲ ቀፃሊ ብቴሌፎን ንዛረብ ነርና። መዓስ ክትዕርፍ ኢኻ ሕጂ? እዚ ኩሉ ኮለል ትብል ኣለኻ፣ ገለ ምስ ዕረፍቲ ዝበሃል የለን። ዕረፍትና ንሕና ኣብ መቃብር እያ። ድሕሪ ክልተ መዓልቲ ከዓ እታ ዝምነያ ዝነበር ከይከሓደ ነዚ ሕድሪ ናይ ስዉኣት ምኽሓድ እዩ ገለ ካብኣ ሸተት ክንብል የብልናን እናበለ ተሰዊኡ። እዚኦም ንስልጣን ኢሎም ኣምባሳደር ክኸውን እየ ወይ ዋላ ክገብር እየ ገለ መለ፣ እዚ ኩሉ ንዓይ ኩሉ ዋላ ሳንቲም ካብቲ ንሕና ዘሕለፍናዮ፣ ካብቲ ንሕና ዝረኸብናዮ፣ ካብቲ ንሕና ማለት እዚ ኩሉ ህይወትና ኣብኡ ዘጥፋእናዮ፣ ሕጂ ኣምባሳደር እንታይ ክትገብር? መንግስቲ ኣሊኻ ንስኻ መንግስቲ ሓላፊ ክትኸውን እንታይ ክትብል? ነዚ ዕላማ ዲና እዚ ኩሉ ማለት መስዋእቲ ዝኸፈል? እዚ ኣነ ብዙሓት ኣለዉ ሕጂ ዘድሊ ዘየድሊ ዝፅሕፉለይ ዘለዉ። ቀደም ከዓ ኣነ ኢለያ፣ ኣነ ርእይቶ ናተይ ክቕርብ ፍቃደኛ እየ። ሃገረይ እዚ ተቃውሞ ሕጂ ከም መንግስቲ ትቃወሞ ኣለካ ዝብሉ ዘለዉ ኣነ ንሱ ኣይኮነን ንዓይ። ጌጋታት እንተሎ ጌጋ ኣሎ ኢልካ ትዛረብ ዓው ኢልካ። ኣነ ከዓ ፅሕፍ ነይረ። እቲ ኣነ ዝፀሓፍኮ ከዓ ኩሉ ኣብቲ ኣርካይቭ ናይ መንግስቲ ኣሎ። መፅሓፍ ትኹን ቮይስ ኦፍ ኤሪትሪያ ካብቲ ሕታም ነምበር 1 ክሳብ ኣብቲ ረኺበያ ኣስመራ። ክሪቲክ ኣነ ዝገብሮ ዝነበርኩ ብዛዕባ ወያነ ዋላ መንግስቲ ኤሪትሪያ ከይተረፈ ጌጋ ዝብሎ ዝነበርኩ ኣብኡ ኣሎ። ከምኡ ፅሒፍካ ኢሎም ክኣስሩኒ ምኽኣሉ ንሱ ኣይኮነን። ርእይቶኻ ፅሒፍካ ወይ ከዓ ማለት ንመንግስቲ ንፕሬሲደንት ክሪቲክ ጌርካሉ ገለ መለ ንሱ ኣይኮነን። ቀንዲ እዚኣ ሃገር እዚኣ ከይትጠፍእ። ኣነ ሕጂ ንኣብ ከለ ደስ ክብሎ ወይ ንኣብ ከለ ንኮሪ ዘይኮነስ እዚኣ ሃገር ደው ክትብል ኣለዋ። እዚኣ ሲ ካብ ኢድና እንተወፂኣ ፅባሕ ማለት በዚ ዝርእዮ ዘለኹ ናይ ሓድሽ ጀነሬሽን ናይ ሓድሽ ናብራ ዘሎ ፋሕ ኢልናዮ ዘለና ኣብ ዓለም እዚኣ ሃገር ብቐሊሉ ማለት ከምቲ ሰውራ ኣብ 61 ተጀሚራ እንደገና ሰውራ ክንጅምር ተፃብኦታት ከዓ እናኸፍአ ይኸይድ ኣሎ። ሓለፈ ሰሙን ከዓ እብል ነይረ ኣብዚ ኩሉ ኮለል ሰላም ኢልና ተሓጒስና ገለ መለ ትማሊ ዝረኣኹ ኣብ ሶማል ልክዕ ከምቲ ናይ ሰንዓ ኣኸባታት ከምኡ ኮይኑ እቲ ስእልታት ምስ ረኣኹ ናይ ሰንዓ ተዘኪረ ኣምፅኣ ኢኻ ኣብቲ ፌስቡክ ርኢኹሞ ትፈልጡ። ኣይውዳእን እዩ። ዘይውዳእ ግና ፅንዓት ናይ ህዝቢ ኤርትራ ኣብ ቦትኡ ኣሎ፣ ይቆፅል ከዓ እዩ። ዋላ ንሕና ንሃሉ ኣይንሃሉ፣ ዋላ ኮሪና ንጥፋእ፣ እታ ሃገር ምስቲ ህዝባ ኣይትጠፍእን፣ ትወፅእ እያ። ስለዚ ይቕረታ ግበሩለይ። ሎሚ እዚ ናይ ወኪል ናይ መንግስቲ ኣሜሪካ ኣብ ኤርትራ ዘሎ እሱ ካብ ኣብቲ ኪንደርጋርተን ዘለዉ ቀዳማይ ክፍሊ ገለ ዝመሃሩ ንዖም ከርዳእ ይኽእል እዩ። ሽምካ ንህዝቢ ኤርትራ እዩ። ተመክሮ ዘለዎ ህዝቢ ኩሉ ማለት ፀገማት ዝተጓነፈ። ንሕና ሕጂ ንኣሜሪካ እሺ ጎይታ ኢልካ ንሱ እንታይ ይደሊ ኣሎ? ከልኪሎምኒ ቃለይ ንኸይስማዕ። መን ኢኻ ንስኻ ቃልካ ከተስምዕ? ኣብቲ ናትካ ጋዜጣ መፂኡ ማለት ንዓኻ ክፅርፈካ እቲኣ መንግስቲ ቀይሩለይ ክብል ሕጂ ጌ15 ጌ16 ከምኡ ስለ ዝበሉ ማለት ረኺቦም ማለት እዩ። ንዕኡ ግና ዝጥቀመላ ዘሎ እዚኣ ናይ ዲፕሎማት ኢሙኒቲ ንዑ ክትኣስሮ ኣይትኽእልን። ግዜኡ ወዲኡ ግና ክወፅእ እዩ። ተወዲኣ ኣላ ከዓ ሕጂ ማለት ኣብዚ ዓመት እዚኣ ክልተ ሰለስተ ወርሒ ተሪፍዎ ኣሎ ባዕሉ ኣይንሕድሰሉን ኢና ዝመሰልካ እዩ። ድሕር ግና ውፃእ እንተ ኢልካ ፀገም ክፈጥር ኣብ ናይ ላስት ሚኒት ንሱ ክጥቀመላ ማለት ዓብዪ ሽልማት ክወስድ ኣብ ኣሜሪካ ምስ ተመለሰ ገለ እዚኣ ኣይረኽባን። በዚታት ክንስከፍ የብልናን። ንሕና ከዓ ኣብ ቅድሚ ህዝብናን ሃገርናን ኮይንና ወከር ይኹን ኦባማ ይኹን ኣይገደፍናዮን ኩሉ ማለት ኣብዚ ከዓ ምስኦም ኣሎ ከም ድላዮም ክገብሩ ይኽእሉ። ግና ሕጂ ካብዚ ፈሪሕካ ፀገማት ከይፈጥሩልካ ኣነ ፀገማት ካብዚኦም ካብኡ ፈሪሐ እንተዝኸውን ኩሉ ማለት ኣይፀሓፍኩ እምበር ኣይኮነን ፈሪሐ ኣይፈራሕኩን ዘይኮነ እቲ ጉዳይ እቲ ዕላማኻ እንታይ ንምንታይ ሕጂ ብዙሓት ኣለዉ ዝጋገዩ ማለት እዚ ፕሮፓጋንዲስት ኤርትራ እንታይ ክትኸፍለካ እንታይ ስልጣን እዩ ኤርትራ ትበካ ከም ዜጋ ካብ ዜጋ ንላዕሊ ኣሎ ድዩ? You are Eritrean. Have to be proud. ከም ኤርትራዊ እዚኣ ካብኣ ንላዕሊ የለን። ኤርትራዊ ስለ ዝኾንካ ማለት ክትኮርዕ ኣለካ። ብስልጣን ዝኮርዕ ሰብ እንተኮይኑ ሓደ ብላሽ ክኸውን እዩ። ኣነ ሕጂ ማንም ኤርትራዊ ከምዚኣ ዝብላ ዘለኹ እዚኣ ሃገር እዩ። ጌጋ ይሃሉ፣ ገለ ጠለባት ኣሎ ዘይተማልአ ይሃሉ፣ እዚ ሓልዩ እዚ ክኸውን እዩ። ግና እዚኣ መንግስቲ ትጥፋእ ዝብል ዘሎ እቲኣ ሃገር ይጥፋእ ይብል ኣሎ። ኣነ ሕጂ መንግስቲ ክጣበቕ ዘይኮንኩስ ከምዚኣ እኳ እዮም ፈተነታት ዝገበሩ ኣብ ሶማል። ሰሪሖም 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 ገሊፎማ ነቲ ዝያድ በሪ። ክሳብ ሎሚ መንግስቲ ክገብራ ይኽእል። ኩሉ ዘሎ ፋሽን እዩ። ኣብ ሰለስተ ኣርባዕተ ክፋል ሶማሊላንድ በይና፣ ፑንትላንድ በይና ከመሓድሩ ኣይኽእሉን። መቃዲሾ እኳ ተመሓድሩ። ውዒላ ሓዲራ ኢትዮጵያ ከምኡ ክገብሩ። እዚ ኣብ ኢትዮጵያ ክዕንድርሉ ዝኸኣሉ፣ ኣብ ኬንያ ዝገብርዎ ዘለዉ፣ ኣብ ሱዳን፣ ኣብዚ ስለ ዘይሰርሐ ኣውያ ትገብር ዘሎ መደምደምታ ናታ ንሳ እያ ማለት እዩ። ሕጂ መፂና ዕረቑና ኣብ ኤምባሲታት ከድካ ማለት ኣብኡ ማለት ዕረቑና ንብል ሰብ ኣይኮነን። እዚኦም ገሊኦም ኣሪጎም እዮም፣ ገሊኦም ማለት ጥቕሚ የብሎምን፣ ክኸዱ ኣለዉ። ገለ እቲ ኣልተርናቲቭ ፍጠር ኣሎ። እዚ G15 G13 ከይተጀመረ ከሎ ኣብ ሃኖቨር ኣብቲ ኤክዚቢሽን 2000 ብዙሓት ኣለዉ። ገሊኦም ተሰዊኦም ከዓ ሕጂ ሽማቶም ክጠቅስ ኣለካ። እዚኦም ሲ ግቡኦም ኣማሊኦም 30 ዓመት ነዚኣ ሃገር ሓራ ኣውፂኦማ። ሕጂ ማለት ንምሁራት ክገድፍዋ ዓቕሚ ዘለዎ ሰብ ክመፅእ ኣለዎ። ሕቶ ክሳብ ሕጂ ዝከራ እዩ። ኣብቲ ኮንቨርሴሽን ኣብቲ ኣኸባ ምስኡ ዘካየድኩ ኣብቲ እንዳ ሻሂ ኮፍ ኢልና ኣብቲ ኤግዚቢሽን ኣብ ሃኖቨር ብኣኻ ንጀምር ኢለ። You are a professor now። ኣብ ኣሜሪካ ፕሮፌሰር። ኢንካም ናትካ እቶት ናትካ ክንደይ ክኸውን? 5000። ገዛ ክወሃበካ ኣብቲ ዩኒቨርሲቲ። እሞ ሕጂ ኢለዮ ብደረጃ ናትካ ደሞዝ ልዕሊ ፕረሲደንት ክትኽፈል ትኽፈል ኢኻ፣ ፀገም የለን። 5000 ናቕፋ እንታይ ኢልካ ኢሉ? 500 ናቕፋ፣ 5000 ናቕፋ። ሚኒስተራት ናትና 3000 ይቆጽሩ። ማንም ሰራሕተኛ ካብ 500 ጀሚርካ ልዕሊ 1000፣ 1200 ዝወስድ የለን። ንስኻ ግና ከም ፕሮፌሰር እዚ ሕጂ ሞያ ናትካ ገለ ኣብኡ ክትህቦ፣ ገዛ ክወሃበካ፣ ማኪና ክህቡኻ እዮም፣ ኩሉ እቲ ዘድልየካ ማልኡ፣ ግና ልዕሊ 5000 ናቕፋ ኣይክኸፍሉኻን። ተጸሊምካ ዲኻ ኢሉ። ኩሉ ጠንጢነ ሕጂ እዚ ኩሉ 30 40 ዓመት ጻዕሪ ኩሉ ገዲፈ ኤሪትሪያ ከም ሃገራዊ ክመላለስ ክሕግዝ ክኽእል እየ፣ ግና ኣብኣ ተመሊሰ ከምዚ ትብሎ ዘለኻ እሞ ንዓኹም እንዲና ንጽበ ዘለና። እና ትምህርቲ ኣይተምሃርናን፣ ዩኒቨርሲቲ ኣይወዳእናን፣ ፕሮፌሰራት ኣይኮናን። ገለ መለ እዚኣ ሃገር እወ ናጻ ኣውፂኦሞ ሕጂ ይጽበዩኻ ኣለዉ። ንስኻ ስለ ዘይትመጽእ ነቲ መንእሰይ ክሳብ ዝመሃር ንጽበ ኣሎና ደኣ እምበር ንዓኻ ዝጽበየካ ሰብ የለን። እዚኦም ፕሮፌሰራት ኢና ዝብሉ ዘለዉ፣ ዶክተራት ኢና ገለ ዝብሉ ዘለዉ፣ ኣብኡ ኮንካ ትዛረብ፣ ስራሕካ ሰሪሕካ ገለ ይብለካ፣ I'm professor in the University in Los Angeles ገለ እናበለ ይዛረብ። እሞ ጽቡቕ፣ ፕሮፌሰር ኣብ ኤርትራ ዘይትኸውን። እዚኣ መንግስቲ ኸዓ ዋላ ሕጂ ምርሕነት ዋላ እስያስ ከይዱ ንስኻ ክትመርሓ እንተኾንካ እስያስ ልዕሊ 5000 ናቕፋ ኣይወስድን እዩ። ትቕበላ ዲኻ? እኳ እቲ ዘሎ እዚ ዲያሎግ ክንዛረበሉ ኣለና ዓው ኢልና። እዚ ስቕ ኢልካ ማለት ህድዕድዕ ኢልካ ዘለ 300 ኣኪብካ 200 ሰሚናር ገለ ገለ ዘይኮነስ እዚ እኳ እቲ ህዝቢ ክፈልጦ ዘለዎ። እዚ ክፈልጥዎ ኣለዎ ማለት እዚኦም ሲ ኣይምለሱን እዮም። እቲ ናብራ ኣብ ዲያስፖራ ዘሎ ምስቲ ናይ ናብራ ኣብ ኤርትራ ዘሎ ስለ ዘይሰርሕ ሃገራዊ ከዓ ዕንቅፋት ይገብረልካ ደኣ እምበር ኣይሰርሕን እዩ። ዲሞክራሲ ይብል ኣሎ ደኣ እምበር ጽባሕ ዲሞክራሲ እንተገድካሎ ኣይምለስን እዩ። ንምንታይ? እቲ ቁጠባ ናትና ድኹም ስለ ዝኾነ። እቲ ቁጠባ ናትና ክሳብ ዝሕይል እዚ ጀነሬሽን ናትና ኣይርከበሉ እዩ። ንመጻኢ ወለዶ ኩሉ እዚ ዝስራሕ ዘሎ ሕጂ ንዓና ነዚ ጀነሬሽን ናትና እዚ ንመጻኢ ወለዶ እኳ እዩ ባይታ የጠጥሑ ዘለዎ። ኣይርከበሉን እዮም። በዓል ኣልኣሚን ዶ በዓል ረመዳን ዶ ኩሉ ሓሊፋ እዩ። ንዑ ኣይኮነን ዝሰርሕ ዝነበረ። ንሱ ማለት ሰላም ቅሳነት ከይረኸበ ከይዱ። ግና ንደቁ፣ ደቁ፣ ደቁ ኩሉ ጻዕሪ ጻምኦም ዘይረኸቡ ንደቆም ኢሎም ዝሰርሕዎ ዘለዉ። እዚኣ ደምደምታ ሎሚ ዝብላ ኣብ ዋሽንግቶን ይኹን ኣብ ዳላስ ይኹን ኣብ ሎስ ኣንጀለስ ይኹን ክቐጽልዎ ዝኽልክለኩም ሰብ የለን። ኤርትራውያን ኣይኮንኩምን ዝብለኩም ሰብ የለን። ግና እቲ ህዝቢ ኣብ ውሽጡ ዘሎ ሰላም ሃቡ። ንሕና ኢና ንውክለካ፣ ንሕና ኢና ሞደሬት እንገብረልካ፣ ንሕና ኢና ንጣበቐልካ። በዓል ስቲቮ ኣምፂና ማለት ከም ወኪል ናይ ህዝቢ ኮይኑ ከተዛርቦ እንተኾንኩም እዚኣ ኣይትሰርሕን እያ። ይቅርታ ግበሩለይ። ክሳብ ኣብ ዝመፅእ ዘሎ መደብ ኣነ ሕጂ ኣብ መገሻ ኣብዚኣ ሰሙን መገሻ ስለ ዘላትኒ ክሳብ ካብ መገሻ ዝምለስ ዝመፅእ ዘሎ ከዓ መደባት ቀስ ኢልና ንሪኦ ኢና። እዚኦም ጌሰር 16 በፂሓ ኣላ ሕጂ። ኣበይ በፂሖም፣ ኣብ ምንታይ ምንቅስቃሳት ናብ ደሓን ሽማቶም ቀስ ኢልና ክንገልፆ መፁ እዮም። ሰሚናራት ክገብሩ እዮም። ሽማቶም ኣነ ዘይኮንኩ ባዕሎም ከቃልዕዋ እዮም። ግና ብቁፅሪ ካብ ኩሉ ኣሜሪካን ኣውሮፓ ብሓባር ደሚርካ 60 እዮም። መን እዮም? እንታዎት እዮም? እዚ ደሓን ግዜኡ ሓልዩ ክመፅእ እዩ። ከምዚኣ ጌ 15 ባዕሎም ነፍሶም ምኳን ኣነ ኣይኮንኩን። ኣብ ስእሊ እዚኦም ጌ 13 ባዕሎም ተሰኢሎምልና ባጀላታት ተወፂኡ ንሕና ኢና ኢሎም ደብዳበ ፅሒፎም ኩሉ ባዕሎም ዘውፅዎ። ንሕና ከዓ ከም ጋዜጠኛ ማለት ከምዚ ኢሎም ከምዚ ፅሒፎም ኢና ነቕርቦ ደኣ እምበር ንሕና ኣይኮናን ማለት እዩ። እና ንስኹም ጌ 15 ከዓ ገሊኦም ተኣሲሮም ገሊኦም ከዓ ዝወፁ ባዕሎም ጌ 15 ነርና ኢሎም ይዛረቡ ኣለዉ። ኣነ ጌ 15 ኣይኮንኩ፣ ጌ 13 ኣይኮንኩ፣ ጌ 16 ኣይኸውንን፣ ተቃዋማይ ከዓ ኣይኸውንን እየ። ኣነ ምስ ሃገረይ ምስ ህዝበይ። በዚኣ መደምደምታ ክገብረሎም ይቕረታ ግበሩለይ። እዚ ከዓ ናይ ወፈያ ናይ ገንዘብ ዝብሎ ዝነበርኩ ንሕና ኣይክንልምን ኢና። ካብ ኣሜሪካ ከዓ ገንዘብ ኣይንደልን ኢና፣ ካብ ኣውሮፓ ኣይንደልን ኢና። ዝኾነ ሓገዝ ኣይንሓትት። እዚ ህዝቢ ሃገር ህዝቢ ኤርትራ ጠጠው ኢላ ኣላ፣ ንሕና ከዓ ምስኦም የለን እንተኢልኩም የለን። በዚኣ ሕጂ ፀኒሕካ መዓልቲ ይኹን ወርሒ ይኹን ተሰለስተ በቲ ዝጥዕሞ ሰብ መደባት ይገብር። እዚኣ ሃገር በዛ ዓቕሚ ባጀት ሰልዑልና፣ መንግስቲ ትሓግዘና ገለመለ ኣይንብልን። መንግስቲ ዓብዪ ፅዕነት ዘለዎ ኣብቲ ሃገር ንዕኡ ዘማልእ ተስፋ ንገብር። ንሕና ሲ ኣብ ዲያስፖራ ዘለና ሰሪሕና ንነብር ሰብ ኢና። ንሃገርና ከዓ ብሰናቲም ብገንዘብ ኣይንሰርሕን ኢና። ኣነ ኣይሰርሕን። ከም ጋዜጠኛ ኣብ ካልእ ክሰርሕ ይኽእል። ኣገልግሎት ንሃገረይ ዝህቦ ግና ገንዘብ ክኽፈል ኣይደልን። ዋላ እቲ ደሞዝ ሕጂ ናይ መንግስቲ ጠጠው ኣቢሉ ኣይደልን። ከም ናፃ፣ ከም ኤርትራዊ፣ ከም ጋዜጠኛ ንሃገረይ ክሳብ ኣብዚኣ ዓለም ዘለኹ ክሰርሓላ እየ፣ ክቕፅሎ እየ። እዚ ስቕ ኢልካ ማለት ናይ ሓደ ክልተ ገለ መለ ሕጂ ኣነ ምስ ሰለስተ ኣርባዕተ ሰብ ስለ ዝኮረኹ ወይ ምስ ፀገማት ስለ ዝተጓነፈኒ ምስ ሃገር እንታይ ፀገም የብለይን። ኩልኩም ኣነ ኣብዚኣ ዝሓለፈት ኣብ ዝሓለፈ ሰሙን መደብ ገይረ ዝነበርኩ ኤርትራ ክትኸዱ ከለኹም ብዛዕባ ሆርን ኦፍ ኣፍሪካ ቲቪ ሕተቱ ኢኹም። ሓበሬታ ኣብኡ ክትረኽቡ። እቲ መንእሰይ ንዓና ዝከታተለኒ ኣብኡ ክትረኽቡ። ማንም ሰብ ዓብዪ ከይበልካ፣ ንእሽቶ ከይበልካ፣ ሰራሕተኛ ናይ መንግስቲ ከይበልካ፣ ኩላ ካብ ጫፍ ንጫፍ ኪድ። ኣብ ኬንያ ከድካ ትማሊ ፕሮፌሰር መሓመድ ሓሰን ካብ ሞምባሳ ካብ ኬንያ ደዊሉለይ፣ ኣብቲ ቤት መግቢ መፂኡ ነይሩ፣ ሶማል ዘይፈልጦም፣ ሃሎ ፕሮፌሰር መሓመድ ሓሰን ኣብ ሆርና ንርእየካ ንሰምዓካ ኣለና። ኣብ ኢትዮጵያ ኣሎ ሕጂ ከምኣ ኢሎም። ስለዚ ኣነ ሎሚ ወዲአ ኣለኹ። ንሕና ሕጂ ስክፍታ ክፈጥረልና የብልናን። እዚ ኣብ ዋሽንግቶን ይኹን ኣብ ዝኾነ ይኹን ኣብ ካልእ ከዓ ክንሰምዕ ኢና። ኣብ ፓሪስ ነይሮም፣ ሕጂ ህድእ ኢሎም ኣለዉ። ኣብ ኣውስትራልያ ነይሮም፣ ሲዘን እኳ እዩ። ገንዘብ ዘለዋ ገለ ገለ መሳሪፍ እንተረኪቦም ኣብ ዝኾነ ዋላ ኣብ ማእኸላይ ምብራቕ፣ ሕጂ ከዓ ብዓብኡ እቲ ሕልሚ ዘሎ ንኢትዮጵያ ክምለሱ። ወያነ ምስ ብልፅግና ዕርቂ እንተገይሮም ኣይስእኑን እዮም፣ ሓደ ክልተ ማለት ማእተዊ ክምለሱ እዮም። ኮለል ኢልካ እቲ ሲርክል እኳ እዩ። ኣብኣ እቲኣ ነይሮም፣ ሕጂ ኣብኣ ክምለሱ እዮም። ኣብኣ እኮ እዮም። ዳሕራይ ድሕሪ 3 ዓመት ኣይጠዓመናን ኢሎም ይምለሱ ኣብ ዲያስፖራ። ካብኣ ከዓ ንኢትዮጵያ ይኸዱ። ካልእ ከዓ ኣብ ኬንያ፣ ኣብ ሱዳን፣ ኣብ ኩሉ ኮለል እናበልካ 40 ዓመት ሓሊፉ ማለት ለውጢ በዚኦም ዝመፅእ የለን። እዚኣ ወድሓንኩም። ክሳብ ዝመፅእ ዘሎ ሰሙን ብሰላም የራኽበና። ሰላም፣ ቻው። Welcome to Horn of Africa TV. Please subscribe, like, comment and share. Thank you.